زي نمار نقحتنا يبر عمقنا خيسعر إنمي نبلا بلوت مستي فقر نجاتح نغيب مع داي نقعد لبون سترر سكون يلن قرقو حك خونيو نبر يا نبر روحنا معدون فلان مامي قرقو منفس سبم تسقمي بزبرق ريخو وين تعاشو تاريخ تمالين فتاتشو أنفتنا مأزن بحلوف كي تتباتبنا حساب نترنع نبهال كحشنا مسائنا حقيقاس سرت بالي مللينا حيلي صار فقري عاد ما سحبت حلف نكرفنيو يريد راو مالت بغفل نمني بلبي لساني خبط حينا تفر تغني حدن دي هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا وعيز حلو وعزنا سنعاد جقنا تسنقنا سلوم تتنحن كبرنا سرت اللاوي بحلنا بس سمعتي محلانا تقبر عسرنا حزو نبرارينا تزر ويحبو عزو عين فناتك نسيو خند ترقمو يريد راونك عين فناتك نسيو ودا ترقمو يريد راونك سلام تخطاتلتنا إذا channel كما يتخونوا تبوك تكونوا نايوتر تمنيتنا يوم لومون كم وترون نخل فتشنا أقدس النزلوم زيناتاتن تنتنان حزنا لكم قريبنا لنا نايلومي أرستي أب أفريقيا مس تشاينا زكبر زلوتو على بوق أتخفي تسلو زلو تشاينا ون عبيتي مبزعاتات أتيا سلزلا برك أتكن كم فتنينا عندكن أوروباوي ميديا معرباوي ميديا كما يجيرو نزنا جرز كتب زي فتنالو نفسحات أفريقيا كهم يجيرو يدنا جرالو كرينا statistics قطري economists experts نابلو نتكونتات كمي جرم يجمع ولو اتحقق ننتايو بيناي منجدي كنريون كنجنزبون كم زلنا كرينا لايك جبرو سبورت جبرو مسايكتلو سامو داتا مسايد سنيكم دما تحبريتا بزح كنا مهارو لينا لومي بزح مقزلو تمرتي كون let's go بس يعني جمر بتسيني معربا ميديا زبلو زلو نزغداي African leaders have arrived in Beijing for a summit that could further strengthen China's influence across the African continent. President Xi Jinping is expected to urge African nations to take more Chinese goods in exchange for pledges of new Chinese investment and loans. But many of the African partners he's courting want more favorable financial terms as debt pressure. كلتي زربا تفريمينج نايت زينا تمز أفريقيا تقوتيتهم بحيلة تقديدهم زعاتو وزلو أزعجي ناي تشاينا عقود نكوسد أنا بدا نخاتو شجر نخوردهم سأجم نخوردهم everything نزل ميديا كم يجير كار نيجاتيف ناي تشاينا مس أفريقيا تخد زلا كساكن داي ألو تاو مخانو كساكن داي حماع مخانيهم كم نزفت نزلوا زيهم هذا كم example يوسيالكم زلوا every معربا ميديا BBC CNN everyone نيجاتيف ألو تاوي أبي زلوا بزعبا زي كونفرنس ناي أفريقيا ناي تشاينا معربا ميديا ألو تاوي حبريتا كل زي خمتنك علىنا بنش أرو مهانو تحقق فقط لنا مغنياتو نساتهم نربحهم يم أبزي سلامنتاي زوجرو عمزلو حجي بعلهم كنا نقولهم يم تستيكس انتاي تؤيز بلوم زلو كنا سلامنتاي كم خينوقا كرينا بإيكونوميستس ناي UNDP زوجوا حبريتا غيرنا هنرينا. Mount on them. China has invested billions to access Africa's wealth of oil, copper, cobalt and other resources, building roads, railways and port facilities. The project ensures the swift and efficient transfer of raw materials to China, while the countries in question obtain infrastructure that benefits their economic development. جنتاي بلو نزازينا زيا تشاينا زخلو تحت قرص تسرع زلا نتي اب كرس افريقيا زلو صقاتات كوبر ديو زنك ديو ورق ديو كل عينت معدنات ديو ليثيوم ديو نعون موساد ياتي تحت قرص تهنزلا ودبات تهنزلا هوسبيتالات تهنزلا ترين لاينس منقد بابور تهنزلا ايربورت تهنزلا نعون موساديو حجي
جيجا يكونن نقديهم كقبر دليم زلوا زي نقرو خاك فال انتايا نسخاتكم كسرقوا خلهم كنتاي سريعكم يخاطب له انتاي سريعكم نتك تسرقوا انا عامتات نزيز بك تمزمز وخلهم سي انتاي سريعكم يخاطب له تحت ساعة كملتي بالله من اجي الساتهم كقلت وظفتنو زلوا دنجاز انا افريقاويان يكونن زخونة حجر تتقرصت هنس كلا نقدي ندقن وشتن كتأتيا تشاينا دما بريزنتنا تشاينا صبو غير سليطوم سلازلو نزيوم بيلا نتاحت وطاتناتهم كل تزبلو زلو ابتي كينوت سبيتش ناتو ملسي بولو كرينا سو زو كل زبلو زلو كما يغيرو حدا بحدا مليس ولو تاغد اسكفال مزي ناتوم ناراتيف زخاي كريكمي لذي باي فريمينغ بحالزي كما يغير كانت تكوننك امزيز كانت اجندا خمسه قلقل تقبرو افريقيا تحت قرصي هاد ليالو بزي تحت قرصي على هاجر كتمعبلاي تغليا صرقا يدليا ديغاتات يدليا ايربورت يدليا منقد بابور يدليا انفراستراكشر يدليا حكمنا يدليا بيت تمرت يدليا ازي يدليا نزي من كسر حلا خل افريقيا كسب على نعو كله كسرح عقم زلوا ويون كابيتال زلوا مش تشاينا تغرابيتا تتحاغاغيزا كتكوديا تدل زلا ازي جيغا يبلو مالو انتي حشكم يبلو مالو نحنا رديت كنبكم نحنا اخلق نبكم نحنا مصوتا خنقبر لكم نسي يحشكم نزي بخندي عامتات نبريزنت سياسون حتى من يرميم نزي ملي سلوم نيريو اتملسناتو سو كلير نساتهم كو حطلهم كم زي كل غيرو ملي سلوم نيرو كان رينا عبد رايو فويس اوف امريكا زحطت وينيرو You mentioned food security. Can you say that Eritreans, or for that matter, Eritrea has food security, that it doesn't need foreign aid to feed its people and all that? انتي حتى له ኤርትራ ነፍሳ መግብኽ ኢላላ ወይ ወን በነፍሳ መግባ ከተማ ሓደር ትፍትናላ ትብላላኻ ርግፀኛ ኮይንካ ሕጂ ንዓይሲ ኤርትራሲ ናይ ወፃይ ረድኤት እኽሊ ኣይትደልን ኢልካ ክትዛረብ ትኽልዶ ከመይ ጌርካ ከምኡ ትብል ኢሉ ሕቶ ናይ ምዕራባዊ ዓለም ታዝቐበደት ሕቶ ናቶ ማለት እያ ሂብዎ ነይሩ እንታይ ልመልስሉ ብዚ ስምዑ ትመልስናቱ ጥራይ ኮን ነዛ ሕቶ ደይኮነሲ ብሓፈሻ ናይ ኣተሓሳስባ ፀገም ከም ዘሎ ይዛረብ. That's the problem in Africa. It's not here in Eritrea. And the way you ask the question always puzzles me, because is the alternative for us aid? And we just simply compare things. If we don't have it, then we'll have to get it from someone. تملسناتو ريو اتي عمقوتنا يتملسناتو اتحتنات كان بعلو اشجيرنا لنخردو يبلالو هذا سبسي هذا سدرا ابو ناي سدرالو سدرالا ابيرترا زال حنت سدرالا غزالو ابو نادن دقنالو انتي تجبر تابو تغزا زبل عن ستن كلوا كم زغل يزغبر زبس حبنا يرتراهم يحلافنا ناتو فتغزا اخول مغبنت زي بلا رديت ايكونن زدلي حال من قدي زنادي سلازم انتي بلولو نحنا نفسنا انت زي كيلنا كنبلحت زي بالناس قد ندينا باهم كيدنا خلم مزلنا قد المقب انت زي بالله ويون تنبل عزلنا انت زي اخيلنا قد ندينا مصوتا غير كباهم كدلي ات فريمينج وي ستيت اوف مايند افريكا وسي قد كباهم مقبي وسيدو كنبر كم زلو غيركا كتزارب كلخص كمي غيركم يوم زي رئيت كتنبروا ازي تصرفين بعلو نفسو زخاله ديق زباله تصرفيو نعلم من النعب قال فيديو نزا غداي زي صبو غير يتزارب الله اتي زمصوت زلوسي نخمصوت كم استفطره كلمن كم استفطره افريكا ودما نخلمن كم استفطره غيركا እዩ ድህነት ዘሎ ኣብቲ ሚድያ ስለዚ ኣነ ነፍሰይ ክኽእል ሓደ ሰብሲ ኣነ ሞት ትምፃን ወላ ሽግር ትምፃን ኣይልምኒ ብነፍሰይ ክመሓደር እንድሕር ኢሉ that is a state of mind ናይ ኣእምሮ ናይ ስነ ኣእምሮኣዊ ተሓሳስባ እዚ ድሕሪ እንታይ ክገብር ካብቲ ዘለዎ ንኸይጠም ኩሉ ዝከኣሎ እናቐመጠ ክኸይድ እዩ እዚ ድማ ኣነባብራ ናይ ሕብረተሰብ ናይ ኤርትራ ኣነ ካብ ሓረስቶት ስድራይ ተወሊደ ክሳብ ደርጊ ዘቃፅሎ ግራውትና نعمة أنت كم بلعنا رديت كم تجيز بلا يكونن كابتا زلاتهم كسب مودة كما قالوا لهم نتعامة نزغلن كقوم تدخل لهم كم يجر كواسيب كاتنا بركاب جرات كادي كابجردين كادي كابتريت كادي قلمله كم يجر كواحد كجرات كتزي أخيلك قاش بارك خيط كتحرس ويكالي بوتات دلي إزي تي أتحساس بايو نزجن كم جيجا ساعتين جيرومي من أفريقيا من واز في تنزلوا سلزي زد ما كل شيء كاستخاخلو زلوا أتحساس بايو. Why can't we think of generating our own resources and capacity to solve this problem? How do we guarantee food security? It involves water and soil conservation programs. تميت كي مزأنا رديت نخين دلي كل جينا كنحسب لنا بكل مدى ما كنحسبينا انتهي زد لنا ديجاتات دي زد لنا حسبتات دي زد لنا أبكلت سيزن كنفري أبكلت
كرامات كل تجزي كن حرس يزقبعنا مريتنا كانت دلادل يزقبعنا كل زكاة على النخن جبر لنا نخين أمي كم زاد حساسبا جبر خند زبلو من أفريقيا كان زبلو رديت كتصبين لكم زي بكل أغلي زي تبلا شو زي ما خن أغلي سرناي كاب أمريكان كاب كندا نعتاتهم زليهم وسيدهم كم زي بقول جيرمنا بحاصل دوا بوجيرم كساتل كم زليو بليونات نحجز على أفريقيا لما نمبر لنا يلوكا يجهروا لك إذن ما لسه بتعرسي China جن كم زي أخلت بحرت إيه تبني China أخلي زبالة تبني أنت يزبل مثل يزلو عسى هبنا نزبل لك عسى يكون كان تبيبلو أجافف عسى تبو كم يجي رقم زجف تمهرو مكفف عسى لما تبو نحوار دم شجرك فتحيهم زبل China لما لسنا China يجي. But the boom is now over. Many African countries have gotten into debt trouble, and they realize they have to cut back on the amount of loans they're taking out because they will have trouble repaying them. As a result, the whole Belt and Road Initiative has slowed down in Africa. But China زي عطم إكسبرت تبعهم زموتيهم أمباسادرات أمريكا مجابري أنا إتي حماق شرح سلزقون تيزم زلوا China بعدا غيري أنا أفريقيا تحزاز الله كل جزء قبرو وزلوا أفريقيا ويان كا أبكوت وزي كله اتعدانا أفريقيا هبيز متى فليكم الله زي ديت ترابي لهم زاربو زلوا كاب IMFن كاب أوروبان كاب أمريكان زي ما سعداي تزبسحي عدانا كينيا تقينو نيجيريا تقينو إثيوبيا تقينو نفس وكف هجر تزعبين زخاف أن تفعلنا يتعدا هبيز متى كاب معرباين هجر زمتي نعود أمزيزهم قلنا بتشاينا خلقوا يفتنوا تشاينا قلنا زول ملسيبات لهم هلا رأي واسمعوه بريزنتنا تشاينا كل التمغنيات ناتهم بيلا جيري مليس وزلوا especially مس أفريقيا خسرح كله بخميك سرح كم زغل نتصور زخنا فلقتي بالله has followed the principle of sincerity, real results, amity, and good faith, and the principle of pursuing the greater good and shared interests. China has stood together with African countries. Together, we have worked in unity and forged ahead. China values sincerity, friendship, and equality in pursuing cooperation. The over 1.3 billion Chinese people have been with the over 1.2 billion African people. So, بنتصور إذا عرب زلوا بريزنت شي China قنوع زخانة دبلوماسي مس أفريقيا خد كتال كم تدلي هذا نت بسلسته هذا نت 4 بليون حزبناتي حزب تشاينا مالتيو مس هذا نت بقلت بليون حزب أفريقيا ملوسك حزب تشاينا يكون أي قربكم كونتيننتنا أفريقيا سي زلوات أجاتاسي حزب أفريقيا حليفسي سلسته عزفتاتنا أفريقيا نخالط علامات كون زغلي أفريقيا عملت إزاز عبيد كونتيننتنا علبنا حزب تشاينا كباي بزح سلسة potential أجاتا زلنا إيرترا وسودندو سلسة 4 5 مليون 6 مليون على نبلو أبحنت كتما أبحنت فلاسو أبحنت كتما كنكمت نخلينا بنا تشاينا ملك عقتري خلها تازنا أسد كتما ويون نيشتي كتما تبعنا تشاينا 6 مليون 10 مليون زبيزة الله تديهم له نو أمين يجانا له قل بزع كتماتات 6 مليون زلوا كتماتات بزع زلوا تشاينا انتهينا مالتي قبل لكم زلي دلي زلوا إيرترا أزيو زيت أدنس أجاتات نسبة إيرترا أخيلوس ترفي زلوا يزلوا تعدي تأخلنا ترفنا صبات مريت هلو زحرسينا نهاية حساسات أقام سلزلنا الجنتاي بلا له تشاينا مس أفريقيا كل جزء أبقى الناس تمركزه معرنت بزلوا نيرترا كم معر هاجر جيرياتريا نجبتون كم معر هاجر جيرياتريا نيتوبيا السودان by the way إثيوبيا حدث صبغ ديل جيرا مالو سنه لخنا نقربكم يعني In pursuing a shared future, we respect Africa, love Africa, and support Africa. We follow a 5-no approach in our relations with Africa. No interference in African countries' pursuit of a development path fitting their national conditions. No interference in African countries' internal affairs. سمعوا لهم نتر زخانة أبقدني 50 كلتن مرحتنا أفريقيا يزارب زلوا كابتك قدامي متكلنا دبلوماسي نحن مس أفريقيا خنكتلون دلي تبلا له نتصور أبوليتيكا قدينا أفريقيا بفتسمي نخنتين دلنينا. This is a very very good statement. نزيا معرباين هجرات نزل عالم كحتو هاي كولونيا كجبروان نزل عالم هاي كولونيا أمريكا نزخ جبريت غلنا by the way China كم مبالغ كل جزء يمزخسوها سبعة مسألة قد ثاني سبعة مسألة ناتكم أمريكا بعدهم زي تتكبروا سبعة مسألة مالسة زي كانت لكم سبعة مسألة مالت أبترجع بوتوس للزرافة ويسلا تزاربة يكون سبعة مسألة حكمنا كركبالو سب تمرت بنات آخر برت عواقة تمرت كركبالو برت عواقة وي بنات حكمنا كركبالو تزبد ما بسلام هاب جزء تنسيو صريحو أب معلو إلو بسلام جزءك ما تسألو أمونجو قتل يبلون كسرق يبلون كزمت يبلون basic human rights بحالزيمي دحر معقوب كل والله بيستغل مثلا تسب معقوب أب جزاك نبرالو هجي كل تكال بوليتيكا وسرار حنا يرترا غرفو سب ودن بيت مرت نقصد وي قال بيت مرت كسدد أبيرترا عدا خاطي جددني وي كتشنا أي كتشناغني جنزب سينيلو دق خبيت مرت يوصوني there is always a way نال بعد نيت راس قبرام يخل خون بر تمرت بنات أبيرترا حكمنا قد كيت كلا ريقا خنا وحني وي جزاك وسيلة تبل بر جنزب على ندايت بالنخا وحنا حكمنا تبزح تسبق نخل السب بمعرية
باي ذا واي انا كل جزء نعطي اكسبيرينس نقراكم اب كرن زنبر هوسبيتال تابو اب تاع عندنا فلدارب زبال عدل لك اب كرن 10 4 كيلومتر ابو زنبر حكمنا ابتي فلدارب زنبر حكمنا يبلط ترجعهم لهم نايدناقل يقول انتين مالتيو كل تصبغ نجر ولا تنايدناقل ونكو اب كتما يمز قبروا بكاله اب ايرتراغن اب قطرات اب حمل مالو زلو حكمنا كندنا كرن زلو حكمنا قربات له اب حقا زلو حكمنا كمت اب كرن زلو ناي كرن كبابي يزنبركم زلو because that's what I know سلازي بحفشا اتب قطر زلو ودون تمرتك سدديو نحكمنا كسدديو دك معرتاب كتما زلو sometimes كابتاب كتما زلو لا عدلات له مغنياتو مبزحت غزي اب معباله زر الساعه منيو قطراتيو ኤርትራ ግን ብግምጣል ጌራታላ ስለዚ ኣብ ኤርትራ ትድቅሰሉ let's say 90% ወይ 95% ሚትኻ ክትብላ ይትኽእልኒ ግን 95% ህዝቢ ኤርትራ መደቀሲ ገዛ ኣለዎ ኣጉደላቶ ጎጆላቶ ህድመድ ያደላቶ ኣጉደል ያደላቶ ገዛ ኣላቶ ስለዚ ኣብ ግዳም ሓደር ኣይኮነ ህዝቢ ኤርትራ ትውሓት ትፀብቕ ገዛ ኣላቶ ዝሓድረላ እዚ ቤዚክ ናይት መፅለሊ ማይ መግቢ ቤት ትምህርቲ ጥዕና እዚ እቲ ቤዚክ ራይትስ ዝበሃል ሰብኣዊ መሰላት ዝበሃል እዚ ኣብ ግዳም እና ሓደርካ ተርዲኹም ሕክምና ዘይብልካ ከለኻ ስራሕ ዘይብልካ ኣብ ፈቆዶ ቻሪቲ ኸይድካ ተሰሪዕካ እናበላዕካ ከለኻ መሰል ኣለኒ ናፅነተይ ክዛረብ I don't understand that basic right ማለት ንሰብ ንኽነብር ዘድልዮ ነገር ክገብረሉ ከለኻ እዩ እዚ ንግደፎ ቻይና እንታይ ዝብል ዘሎ ንሕና ሃገራት ኣፍሪካ ልኡላውያን ሃገራት እዩ እንታይ ዓይነት መርሕነት ኣለወን ዲሞክራሲ ደን ዝደልያ ካልእ ደን ዝደልያ ናተን ምርጫ እዩ ቻይና ድማ ከም ሓንቲ ልኡላዊት ሃገር ኣብ ናይ ካልኦት ጉዳይ ኣትያ ፖለቲካዊ ስልጣን ንኽትቅይር ኣይክፅዕርንያ እዚ ድማ ሓደ ካብቲ ኮር ወይ ከዓ ቀንዲ መትከልናትና እዩ that's why ድማ ሃገራት ኣፍሪቃ ምስ ቻይና ክሰርሑ ዝመርፁ ንቐፅል ካልእ እንታይ ይብላ ኣሎ no imposition of our will on African countries no attachment of political strings to assistance to Africa and not seeking of selfish political gains in investment and ካልእ ድማ ዋው this is በሊት እዩ እቲ ኩሉ ምዕራባ ዓለም ዝብሎ እዩ ሓደ ብሓደ ዝሃርሞ ዘሎ ናይ ዝብል ዘሎ نحن دليتاتنا بوليتيكاوي كايداناتنا ناي تشاينا صموق مرحنت يسلازي كم تشاينا كون اين بلكم لينا نسخاتكم نعاهم زدليكم نسخهم تفتوا نعاهم كون كوين زبسالكم افغركم هاغركم افري تشاينا ناتا بوليتيكاوي يكون ايديولوجيكاوي دليتاتا نابكالوت هاغرات ገንዘብ ስለትበካ ዘላ ኢንቨስት ስለትገብረልካ ዘላ بحيلي ትገብረልካ ኒያ በንጻር አሜሪካ ትገብረካ نحن نخطلو أجباب تخطلو ناتنا أجباب سيستم تخطلو ديمقراطي كم ناتنا جبرو كم ناتنا فاينانشال سيستم ستقومو كم ناتنا قطبات تقومو everything زخانتايو أموداتا مسارع ناتهم كنت كونسلز دليوخا لك كم تناتهم تخطل البنك ناتهم تخطل كم تناتهم تخطل شعو تابعاتهم كتفلس لزي تخل ناتهم باريا نخط كوني جبروها إذا ناتنا هيمانوت تخطل ناتنا أملاخي تزحيلي ناتنا بوليتيكاي تزبلسي ناتنا سراويتي تزحيلي ناتنا أسواري تزبلسي everything ناتهم نخد كتلي جبروها أموداتا باريا ناتهم كين كاتودا ساتا جيم ناتهم exactly China جن كم زبالي يلا مسانا كم زول لهم مقصلو كم زول لهم مين أنا قبلكم إن كان حباني دم شرك ناتنا يبلالو كابز زبلت ناي دبلوماسي قانقوا كسر معي تخلنيها financing cooperation with Africa 中国希望各国 أسوايد ما أفريقيا مرحتي رأي وكنا من هاي سبت تصادف اللبزي it's a huge conference كم معلومي بنزبالة كامبانياتنا عالمنا China and they're here في أفريقيا ينفسوا نخ جبراب كل السلاتات أب resource موساد قال ملت رأي كونن أبز اسمعوا مجي زي تزوجوا عمزلو أبز اسمع عندي As a result, the whole Belt and Road Initiative has slowed down in Africa. But China's presence on the continent still far outstrips that of Europe. At the turn of the millennium, the trade relations of many African countries were still dominated by Europe. That of Europe. At the turn of the ሚሌኒየም ካጥቆሎ ማለት እዩ ሰማያዊ ዝበሃል ዘበለ ኤውሮጳይ ነይሩ ዝክል ተሽት ማሊ ቅድሚ 14 ዓመት ማለት እዩ ኤውሮጳ ነቲ ምዕራባዊ ክፋል ናይ አፍሪካ ኮምፕሊትሊ ሒዝዋ ከም ዝነበረ ከምኡ ድማ ሳውት አፍሪካ ዝበሃል ድማ ናቱ ዝኻለ ኢኮኖሚክ ሪሌሽን ነይርዎ ምስ ነፍሱ ቻይና ግን ንሽተይ ኣበያ ነይራ ኣብ ሱዳን ከምኡ ድማ ኣብ ደቡብ ሱዳን ኣብ ኣጥራይ ነዳዲ ካብኡ ትወስድ ነይራ ጅቡቲ ድማ ቅድሚ 14 ቻይና ቦታ እዚ ነይሩ ከምኡ ድማ ኣብ ጋና ዲ ወላ ገለኻ ኣብ ናይጀርያ ዲ ኣብ ጋናኻ ንሽተይ ቦታ ነይሩ this was China in 2000 now 2024 نسكر كسع كندي معبيل على China كسع كندي millennium the trade relations of many African countries were still dominated by Europe almost 2 decades later the situation had been completely ab 2029 ab 19 ዓመት راي وتقيم مقيار ab 19 ዓመት አፍሪካ بملأ مش China كتنجد جميرة مالتي أوروبا خندي حزالة
أبتي I think I don't know West Africa هنا هجر مخانو سمسوم سرح زلولو maybe I don't know كالاي دما no Central Africa Central West Africa مالتيو كم دما تونيزيا بالعلي نعا جنزب نهابو نتناي بحري ليبيا سلز ودقت مسامس تونيزيا بغربا يسرحوا له مالتي إزين راح يزوم تريفهم زبز كفالنا أفريقيا بينو مس تشاينا كنجد يزفتن زلو ولا تقاتل يا ساوث أفريقيا زلو زلو بمولو مس تشاينا يزنجد زلو there is nothing left سازي إزخا تشاينا سلز جزءته كم استجز أجيرهم يوم زارب زلو no this is trade relations أفريقيا سلولات هيكونون دناغور هيكونون زواسهم سليمن عدن ريم دفلتيهم أين يربحهم نا أوروبا نا أمريكان بوليتيكان تاكم زخنة نعمتات ريوميم بارو جيرهم ميم شقينا ميم جزيهم ميم مزميزهم ميم سريقهم ميم سلازي لو من تاكو قبروا بنسبلنا أفريقيا ناتو من قدي تخطولي جميرة مالو أزيد ما مرأيا ناتو by the way إيرتراوي يلانون أبتستاد 6 ناتوم سلادية توامبر إيرتراونا بولا سنترال أفريقيا بولو كلهم توم تريفهم زلون members نا China يوم سلازي there is nothing left there نمجنان تقبرت formed. That economic dominance is part of China's strategy to become the world's preeminent superpower. While many Western firms are put off by the high risks involved, Chinese companies enjoy state backing. One of the problems that the West faces is that private or foreign direct investment depends overwhelmingly on the private sectors of Europe and the United States. أنت أبزيك نقرأكمية كلتك نقرأكمية أبز حدا مراحيج بلو كلت زرباتات كبكمية مجمريا بزني جمر أفريقيا بقى ميت مزمت كم زلان غطفلتو on why these ratings agencies, as you say, are sometimes overrating, underrating, and even contradicting each other when it comes to African nations. What are they getting wrong? Thank you so much. It's a pleasure to be here. What we did find was that the methodologies that the credit ratings agencies use, while they are standard worldwide, they face some challenges on the African continent. And one is the availability of data to make objective determinations. And when this data is either late or unavailable, and then a lot of subjective judgment calls are made. And quite often these do not go African countries. እንታይ ዝብል ዘሎ ብሓፈሻ ኣፍሪካውያን ሃገራት ኣብዘን ክሬዲት ሬቲንግ ኤጀንሲስ ዝበሃላ ፊች ዝበሃላ ኣሎ ኤስኤፒ ሬቲንግ ዝበሃላ ኣሎ እዚኣቶም እንታዮም ነቶም ሃገራት ክልተ ኤድዩ ንኣብነት ስዊትዘርላንድ ኣነ ዝነብረላ ትሪፕል ኤ ሬቲንግ ኣለዋ እታ ዝበለፀት ሃገር ገለ ካብቶም ዝበለፀ ፋይናንሻል ስለዚ ንስዊስ ተለቂሕካ ቦንድ ናይ ስዊስ ተገዚእካ ሰይፊ ገንዘብካ ኩሉ ግዜ ብውሑስ መንገዲ ክኽፈለካ እዩ በንፃሩ ኣብቲ ሬቲንግ ዘየላ ኤርትራ ሬቲንግ እውን የብላ ምክንያቱ ኣካል ናቶም ስለዚ ኣይኮነን ኢትዮጵያ ጃንክ ቦንድ ዘለዋ ኢሎም ኣለዉ ማለት እዩ ዝኾነ ሬቲንግ ሓደ ቢዲ ገለ ዘለዋ ስለዚ ንኢትዮጵያ እንተ ለቂሕካ ገንዘብ እንታይ ዝብል ዘሎ ገንዘብካ ሓዊ ከም ዝወሰዶ ወይ እውን ኣይትፀበዮ ቅበፆ ዝዓይነት እዩ ምናልባት ሪስክ ወሲድካ ከተለቅሖም ተኮይንካ ድማ ዓብ ዝኾነ ኢንትረስት ሬት ክትፅበለካ ካብኣቶም ምንታን ምክንያቱ ሪስክ ዘለዎ ስለ ዝኾነ እዞም ሬቲንግ ኤጀንሲስ ትክክለኛ ሓበሬታ ካብ ኣፍሪካ ኣይረኽቡን እዮም ስለዘይረኽቡ ወይ እውን ስለዘይደልይዎ እንታይ ይገብሩ ነዘን ሃገራት ኣፍሪካ ኣብቲ ፍሪ ማርኬት ወይ ፋይናንሻል ማርኬት ዝበሃል ዕዳ ንኽረኽቡ ኣዝዮም ከም ዝሽገሩ ይገብሮም that's why IMF ድዩ ባንክ ናይ ፈረንሳይ ድዩ ናይ እንግሊዝ ከለቅሖም ከሎ ክሳዶም ሓኒቑ እዩ ዘለቅሖም that's why ድማ ከም በዓል ኬንያ ዝኣመሰላ ኣብ ወጥራት እየን ዘለዋ ነዚ ወጥሪ IMFን ካልኦት ክሬዲት ካምፓኒስ ወይ ከዓ ፋይናንሻል ኢንስቲትዩሽንስ ዝፈጠርዎ ናብ ቻይና እዮም ከልግብዎም ናብ ቻይና ክሸጥዎ እዮም ዝፍትኑ ዘሎ ሃው ንኣብነት ኣብዚ ረዩ ናብ ኬንያ ናብ ናይጀርያ ከይዶም ነዚ ከመይ ገይሮም ይሸጥዎ ከም ዘሎ ከረየኩም እዚ ናይ UNDP እዩ ክሳዕ ክንደይ ኣፍሪካ ንኸይትምዕብል ብክሳዳ ሒዞም ማኸም ዘሎ which is why we found that there seems to be an overwhelming amount of countries that face higher costs because the ratings themselves not really reflect actual risk. They do reflect, in some cases, perceived risk in these countries. Why don't we get into the lack of sufficient hard data? Because the report also points to this, the lack of sufficient hard data on African economies. And they say the resulting impact is that there's subjective assessments when we talk about. Now, China has lent African countries about 170 billion euros since the year 2000. That has left many countries saddled with debt that they're now struggling to pay back. Kenya, for example, has had to increase taxes to help pay its debts. That's a move that's resulted in violent protests. So what is it? Exactly እዚ የድብለኩም ዘለኹ ንኣብነት ሕጂ እንታይ ገብር ኣለዎ ኣብ ኬንያ ዕግርግር ይካየድ ነይሩ እቲ ዕግርግር ዝካየድ ዝነበረ ናይ ቻይና ክሬዲት ኣይኮነን ከምኡ ገይርዎ ናይ IMF ዕዳ እዩ ከምኡ ገይርዎ IMF ድማ ነቲ ዕዳ ናትኩም ኢንትረስት ሬት ክትከፍልዎ ምንታ እንታይ ኢልዎም ኣሎ ታክስ ናትኩም ኣልዕሎ ኢሎሞ ንዊልያም ሩቶ ክሳብ ክሳዱ ዝሕና
نفس وكف كينيا ودما لا عقمو تاكس كغبر مس جمري اب صريا خيدم كبلوا فتينم تشاينا ግን كوم يبلتن تشاينا يكونتن كوم عينت كونديشنز باي ذا واي ويليام روتو نابو خيدل كلمن ወይ ውን ዲፕሎማሲ ገብር ምክንያቱ ኣብቲ ዝገብረ ኢንተርቪው ውን ቻይና ታዝበለፀት ፓርትነር ናትና ሕጂ ውን ቻይና ክትሕግዘና ትኽእል ኢሉ ንናይ IMF ዕዳ ክብዎ ዝደልዩ ዝነበሩ ገዲፉ ናብ ቻይና እዩ ኣተኪሩ ዘሎ ኣቢ ናቦም ያተኪሩ ዘሎ ናይጀርያ ናቦም ያተኪሮም ዘሎ ቶም ዕዳ ዘለዎም ሃገራት ዝበሃሉ ስለምታይ ቻይና ኣብዚ መግለፂ ናቱ ድማ ፅቡቅ ጌሩ ተዛሪብሉ ንዕዳ ዘለዎን ሃገራት ምሕረት ክገብር ምዃኑ ተዛሪብሎ ኣብዚያ ክልተ ሪፖርት ክበኩም እየ ክምለሳይ ናዛ ዝብልዋ ዘሎ ክሳዕ ክንደይ ነዚ ሓበሬታ ጠምዚዞም ናብ ቻይና አልጊቦም ጸረ ቻይና ህዝብ ንኸይድ እዮም ዘልይዎ ዘሎ The Kenyans want their president to achieve in China. DW's East Africa bureau chief Mariel Miller put that question. The problem we're facing, the money will just disappear in those people surrounding President Ruto. Corrupt. These people are so corrupt. We should finish paying what we owe them first before getting the next loan. Even though the money would help us, we should first pay back what we have borrowed before asking for more. حجي تمالس زبغو زلو تمز بكينيا بتاع متخكلኛ መልሲ ولا ዕዳ እንተ ተወሰድና ክሰርቅዎ እዮም ደይብልሽውና ሃሲና ዘሎ ገንዘብ ማስ ዋሕዱ ኮይኑ ስለዚ እዚ እንታይ ይብላሎ መጀመርያ ዕዳና ክንከፍላልና ድሕሪኡ ክንልቃሕ ንኽእል ይብላሎ እታ ሕቶ ግን ስለምታይ ጠምዚዞም ነዚያ ሕጂ ነዚ ዝነበረ ናይ ቅልውላው ናይ ዊልያም ሩቶ ቻይና ከም ዝፈጠረተ ገይሮም እዮም ናብቲ ሚድያ ዝሸጥዎ ዘሎ and that's absolutely wrong ስብኬንያ እንታይ ዝብል ነይሩ IMF ኢትኩም ኣውፅኡልና ካብ ዓድና ንዓና ናብ ጉድጓት እትውና ዘለኹም ንስኹም ኢኹም ናበለ ንIMF ናይጀርያ ኣንጻር IMF ይኸዱ ነይሮም ኢትዮጵያ ድማ IMF ተኣትወላ ነቲ ጉዳይ ድማ ባጤራ ናቶም ድርቡ ጀሚሩ ለማለት እዩ again ኩሉ እቲ ማኒፑሌሽን ናይቲ ሓበሬታ ነቲ ዘሎ ኩነታት ከመይ ጌርካ መዝሚዝካ ኣንጻር ቻይና ክትጥቀመሉ ትኽእል ኢና ንርኢ ዘለና by the way ቻይና ኣብቲ መግለፂ ናታ ንጹር ዝኾነ ሓበሬታ ይባላ Addressing African leaders in Beijing, Chinese President Xi Jinping said the new package would include $15 billion in aid, along with interest-free and concessional loans and special funds for China-Africa development. And he pushed back on accusations that China was engaging in debt trap diplomacy. Government debt from China's interest-free loans due by the end of 2018 will be written off for indebted poor African countries, as well as for developing nations and the نالكم تسمعلهم ጽቡቅ ጌሩ ይመልስልهم ኩሉ እቲ ተንኮልናቶም ስለ ዝፈልጦ ፕሬዚደንት ሺ ቻይናውን ፈሊጣቱ ስለ ዘላ ዕዳ ናይ ገለ ሃገራት ተንልዕሊ ዓቕመን ኮይንዎን ዘሎ ዕዳ ክንስሩ ዘይና ይብላሎ this is a great news this is a huge news ዕዳ ናይ ብዙሓት ሃገራት ክንስሩ ዘይና ይብላሎ ብሰንኪ ዕዳ ናይ ቻይና ክትወድቕ ትኽእል ክትፈራረስ ትኽእል ሃገር ኣፍሪካ ክንገብር ኣይኮናን ይብላሎ ካልኣይ 50 ቢልዮን ክሳብ 60 ቢልዮን ዶላር ኢንቨስትመንት ኣብ ዝመፅእ 3 ዓመት ናብ ኣፍሪካ ክገብር ምዃኑ ኣብዚ ኮንፈረንስ ክጅምር ከሎ ገሊጹ ኣሎ about 45 billion euro ወይ ውን ክሳብ 60 ቢልዮን ክበፅሕ ዝኽእል ብዶላር ማለት እዩ ናብ ኣፍሪካ ኢንቨስት ክገብሩ ምዃኖም ገሊፆም ኣለዉ this is a huge ጥራይ ግን ኣይኮነን እዚኣ ጥራይ ኣይኮነን ኢሉ ዘሎ ካልእ እዚ ኩሉ ዴት ትራፕ ዶ ገሎ ዶ ድብልዎ ሓሶት ምዃኑ ቀደም ቅድሚ ሕጂ ፕሬዚደንት ኢሳያስ ውን ኢልዎ ነይሩ እዩ ግን ንስማዕ የድሃን continent's interior and small island nations. He says his country is determined to not impose its will, nor interfere in Africa's internal affairs or attach any political strings when offering support to the continent. China will also expand its imports from Africa, especially for non-resources products, and will facilitate African financial institutions' bond issuance in China. The package is in addition to an earlier pledge of $60 billion the Chinese president announced at the previous Sino-Africa summit in 2015. Speaking at the Forum on China-Africa Cooperation, South African President Cyril Ramaphosa says the focus is on making tangible improvements to the quality of life for Africans. So እንታይ ኢና ንርኢ ዘለና ፕሬዚደንት ሺ ንጹር ዝኾነ ኮሚትመንት ወይ ከዓ መብፅዓይ ዝኣቱ ዘሎ ባይ ዘ ወይ ኤርትራውያን ነብዚ ጉዳይ እዚ ዶክተር ፍቅረ የሱስ ሓንቲ ፖስት ገይሩ ነይሩ ተረኺበያ ክበኩም እየ ክሳዕ ክንደይ ነዚ ጉዳይ እዚ ክሳዕ ክንደይ ፅቡቕ ነገር ናብ ኤርትራ ክመፅእ ከም ዝኽእል ዝገልፅ ኣብ ካልእ ግዜ ክገልፀልኩም እየ ነዚያ ዝብልዋ ዝነበሩ ዴት ትራፕ ትብል ዘላ ግን ቅድሚ ሕጂ ፕሬዚደንት ሃገር ኤርትራ መሊስዋ ነይሩ እዩ There is any debt trap is the responsibility of those nations in Africa who have mismanaged their economies. You can't go back and blame China for any mishap. If you are planning an economy, if you have resources to mobilize, if you have goals to achieve in any area or in any sector, definitely you have to have the correct policies and you have to have the ብፍላይ እዚ ናይ ቻይና ኣንጻር ቻይና ዴት ትራፕ ወይ ከዓ ብዕዳ ጌርካ ምሕናቕ ዝብልዎ ምዕራባውያን ዝገብርዎ ዝነበሩ ንዓመታት IMF ስርሑ እሱ ነይሩ ካብ ቀደም ንሃገራት ኣብ ዘይጠቕመን ኢንቨስትመንት ዓበይቲ ፍላግሺፕ ዝበሃል ወይ ፓላሶታት ድዩ ገለመለታት ድዮም ገይሮም እቲ ዕዳ እቲ ድማ ንውሑዳት ሰባት ጥራይ ከም ዘገልግል ሽዑ እቲ ሃገር ክትከፍሎ ዘይትኽእል ዕዳ እቲኻ ኩሉ ግዜ ፀጋታት ናታ ንምስራቅ ዝጥቀምሉ ዝነበሩ እዩ ቻይና ትገብሮ ዘላ ግን
እትትበካ ሃብቲ እንታይ ካ ክትገብር ደሊኻ ንስኻ ኢኻ ኣፕላይ ትገብር ቻይና ይኮነን ትበካ መፂኻ ንቻይና እዚ ክገብር እየ ዝበለት ትበካ ንኽሰርሖ ድማ ንኽትውድኦ ድማ ዕድል ትበካ እቲ ትሰርሖ ዘለካ ፕሮጀክት እንድሕሪ ዘይሰርሕ ኮይኑ ንስኻ ኢኻ ክትሕተተሉ ዘለካ ቻይና ይኮነን ክትሕተተሉ ዘለዋ ይዝብል ዘሎ ፕሬዚደንት ኤርትራ ሃገርካ ብኸመይ ተሃንፃ ገንዘብካ በይተጥፎ ንኣብነት ኤርትራ ካብ ቻይና ተለቂሓላ ኣበይ ተጠቂማትሉ ትለቓሕ ሓደ ካብኡ ኣብቲ ዕደና ናይ ብሻ እዩ ዝበሃል ዕደና ናይ ብሻ እንታይ እዩ ወርቂ ዝዕደኖ ከምኡ ድማ ሓፂን ኣይሮን ወፀሎ ኮፐር ወፀሎ እዚ ማዕድናት እዚ ናብ ዕዳጋ እዩ ዝኸይድ ቀጥታ እቲ ማዕድናት ድማ ይሽየጥ ገንዘብ የምፅእ እዚ ማዕድናት እዚ ገንዘብ እዚ ድማ ነቲ ዕዳናትካ ንክትከፍል ፀገም የብልካ ንዑ ገዲፍካ ዕዳ ወሲድካ ናይ ኩዕሶ እግሪ ስቴድየም ተሃኒፅካ ወይ እውን ቤተ መንግስቲ ሓደ ፕሬዚደንት ዝቕመጠሉ ገዛ እንድሕር ሰሪሕካ ከተካርየ ይኮንካንቲ ገዛ ኣታዊ የብሉን ካበይ ኣምፅኡ ክኸፍሎ ነቲ ወለድ ናይቲ ዕዳ ነቲ ዕዳኻ ካበይ ኣምፂኻ ኢኻ ትከፍሎ ስለዚ እቲ ዘለካ ገንዘብ ናብ ምንታይ ትጥቀመሉ ንዓኻ እዩ ዝምልከት ቻይና ይኮነትን ክትዕመየሉ ዘለዋ እቲ ንዑ ዝገበረ ምሕደራ እዩ እዚ ኸ እንታይ እዩ ዝፈጥር ሓደ ካብቲ ኣብ ዴሞክራሲ ዘሎ ፀገም እዚ እዩ ንኣርባዕተ ዓመት ሓደ መራሒ ምስ መረፅካ እንታይ ክገብር ዘሊ ዘሎ ነገራት ገይሩ በቃ ዲጋታት ክሰርሕ ስቴድዮም ቤተ መንግስቲ ክሰርሕ ፅርግያ ብከተማ ኩሉ ሰብ ክሪኦ ዝኽእል ከምኡ እውን ስቴጅ ሰባት ኣብኡ ኮይኖም ክፅምብልዎ ዝኽእሉ ፅቡቕ ዝኾነ ጅራፊዮሪታት ገይሩ ሰብ ክሪኦ እዩ እዚ ይስራሓሉ ሃገር ትምዕብላላ ንኽብል እዚ ግን እንታይ ዝገብር ኣታዊ የብሉን ፅርግያታት እቲ ኣብ ኣዲስ ኣበባ ተገይሩ ዘሎ ኩሉ ኣታዊ የብሉን ካበይ ኣታዊ ኸው ማለሲ ሰብ መኪና ይዝውር ኣለዎ ካብኡ ግብሪ ዲኻ ክትከፍል ገለመለ ወላ ሕማቕ ፅርግያ ከለውን እኮ ሰብ ኸይድ ነይሩ ስለዚ እዚ ገንዘብ ኣብዚ ጥፊእኻ ዘለካ ከመይ ጌርካ ከተማልሶ ኣብ ንኣብነት ቱሪስትስ ክመፁን እዮም ብብዝሒ ቱሪስትስ ክመፁን እዮም እዩ ዝብል ዘሎ ኣዲስ ኣበባ ኩላ ተፀቢቓ እያ but the problem is ውግን እንተሎ ሰብካ ቱሪስት ክመፀካ ይክልኒ ወዲ ዓዲ እውን ክመፀካ ይክልኒ ስለዚ እቲ ዘለካ ፀጋታት ከመይ ጌርካ ትጥቀመሉ ንዓኻ እዩ ዝምልከት ንስኻ ነቲ ተደልየካ ፀጋታት ኣብቲ ዘድልየካ ቦታታት ኢንቨስት ገብሮ ውፅኢት ኣምፂኡልካ ነቲ ዕዳኻ ክትከፍል ከም ትኽእል ክትገብር ክትክእል ኣለካ ንዑ እንተዘይጌርካ ድማ ተሓታቲ በዓልኻ ኢኻ እናበለ ነቲ ጉዳይ ብምዕራባዊ ዓለም ዝግበር ጽቡቅ ገይሩ መልሲ ይብሉ ነይሩ ቅድሚ ዓመት ኣቢሉ institutional mechanism to implement this. China would be willing to support and help allow governments to borrow money, but ultimately the management issue falls on the responsibility of the African side. Blaming China for debt traps is simply defaming the achievements and probably trying to create some rift between African and Chinese contributions in the solidarity that has achieved the economic development we see today. One of the worrying things for this, blaming China for debt traps is simply defaming the achievements and probably trying to create some rift between African and Chinese contributions in the solidarity that has achieved the economic development we see today. One of the worrying things for these hegemonistic forces globally is China working with Africa to extricate Africa from the marginalization. ይድብል ዘሎ ስለዚ ንቻይና ሕማቕ ሽም ሂብካ ሕማቕ ስእሊ ሂብካ ምስ ኣፍሪካ ዘለዋ ሽርክነት ወይ እውን ወፍሪ ጠጠው ንምባል እዚ ድማ ነቲ ቀደም ዝጥቀምሉ ዝነበሩ ታክቲክ ኣፍሪካ ካብ ድኽነት ንኸይትወፅእ ኣብ ድኽነት ዓንኬል ናይ ድኽነት እንክሊል ክትብል ከላ ድማ ምዝመዛን ስርቅን ግበታን ንክቕፅሉ ዝጥቀምሉ ታክቲክ እዩ ስለዚ ቻይና ንኣፍሪካ ካብቲ ዘላቶ ሽግር ወይ ቁጠባዊ ድሕረት ንክትወፅእ እቲ ዝበለፀ መሳርሒን እንካን ሃባን ዘለዎ ኣፍሪካውያን መራሕቲ ድማ ሓላፍነት ክወስድሎም እዚ ናይ ዲሞክራሲ ኣካይዳ ሱ ይፀገም መመራሒ ዝመፀ ንሱ ኣብ ስልጣን ንኽምረፅ ካልኣይ ግዜ ኢሉ ብዕዳም ብገለን ኣብ ዝጠቅም ዘይኮነት ሃገር ከገልግል ኣብ ዘይክእል ኢንቨስትመንት እናገበረ ሽግር ይፈጥር ንሱ ክዕተተሉ ዘሎ ቻይና ይኮነት ክትዕተተሉ ዘለዋ እናበለ ይምልስ ካብቲ ናይቲ ቁጠባ ኩነታት ከይወፃእና ከለና ካልእ ዜና ኣለኒ እንዲሁ ግን መጀመሪያ ኣብዚ ናይ ኢትዮጵያ ዝበሎ ንስማዕ በአሁኑ ጊዜ የከፍተኛ የኢንቨስትመንት ምንጭ ነች ከፍተኛ የንግድ አጋር ነች ኢትዮጵያ ከቻይና ጋር ያላትን የኢንቨስትመንትና የንግድ ትብብር የበለጠ እንድታጠናክር የሚያግዝ ነው የሚሆነው ይሄም ለሪፎርማችን በጣም ይጠቅማል ከዚህ በተጨማሪ በዛሬው ዕለት ትልቅ ውጤት አንዱ የመጣው የከረንሲ ስዋፕ ወይም ብርና በዩዋን መካከል መለዋወጥ በቀጥታ እንድንችል ዛሬም ከስምምነት ደርሶ የሚመለከታቸው ሁለቱ ብሔራዊ ባንኮች በጋራ ኣሕመድ ሽዴ ዝበሃል ሚኒስትር ፋይናንስ ናይ ኢትዮጵያ እዩ ገለ ካብቶም ዴሌጌሽን ናይ ኣብ ቻይና ዘሎ እዩ ኣብዚ ናይ ቻይና ኮንፈረንስ ድማ ሓደ ዲል ጌርና ኣለና ንሱ ድማ ካረንሲ ስዋፕ ብላ ኣሎ ብር ብናይ ቻይና ባጤራ ንክለዋወጡ ስለዚ ንግዲ ኣብ መንጎ ክልቲአን ሃገራት ንዘሎ እንታይ ክገብሩ እዮም ኢትዮጵያ ብብር ክኸፍሉ እቲያቶም ካብ ብናቶም ባጤራ ዶላር ይወፅእ ኣሎ ማለት እዩ ዶላር ምውፃእ ማለት ኣብ ኣፍሪቃ ኢትዮጵያ ሓንታ ካብተን ካብ ቻይና ብብዝሒ ኢንቨስት ዝተገበረላ ክሳብ 15 ቢልዮን ዕዳ ዘለዋ ሃገር እያ ስለዚ ቻይና ዝበለቶ ኖ ክብል ይክእሉን እዮም ሕጂ ድማ
ምዚ IMF ዘቕይጡ ገይርዎም ዘሎ እቲ ዶላር ከም ድሌት ካብ ባንክ ክትወስድ ኣለካ ዝበለ 57 ዝነበረ ሸርፊ ኣብዚ ቀረባ ከም ዝረኣኹም 130 ከባቢ በፂሕ ኣሎ ኣብቲ ኖርማል ማርኬት ባንክ ማለት እዩ በቲ ሰንትራል ባንክ በቲ ኮመርሻል ባንክ 105 106 ይብሉ ኣለዉ እቶም ባንክታት ዝህቡን ዝቕበሉን ግን ክሳብ 130 በፂሑ ከም ዘሎ ክቕፅል ከም ዝኽእል እዩ ዝንገር ዘሎ ናይ ዶላር ሽግር ኣገይን ከጋጥሞም ምዃኑ IMF 20 ቢልዮን ዶ ወርልድ ባንክ 10 ቢልዮን ዶ ገለ ዝበሃል ዘሎ ኣርቲፊሻል ስለ ዝኾነ እምበር ኣብ ገለ ግዜ ሽግር ከጋጥሞም እዩ ኦልሬዲ ሽግር እውን ኣሎ ስለዚ እቲ ቀንዲ መውፅኢ መፍትሒ ክኾኖም ዝኽእል ንኢትዮጵያ ይኹን ካልእ ሃገር ካረንሲ ስዋፕ እዩ በብባጤራኻ ብዘይ ዶላር ንግዲ ምክንያቱ ዶላር ከም ድሌታ ኢንትረስት ሬት እናቐየረት ኣሜሪካ ማኒፕሌት ትገብር ኣላ ምስ ኣሜሪካ ንግዲ ክሳብ ዘይሃለወካ ወይ እውን ምስ ኣሜሪካ ዘይትገብሮ ንግዲ ምስ ቻይና ዲኻ ትገብሮ ዘለካ ምስ ኢማራት ብካልእ ባጤራ እንካን ሃባን ክትብል ትኽኢልካ ዝበለፀ እዩ ነተን ሃገራት ስለዚ ኢትዮጵያ እዚ ረኺብና ኣለና ይብሉ ኣለዉ እንጌስ ወት መን ክሕጎስ ኣይክእልኒ በዚ ኣሜሪካ ብፍጹም ክትሕጎስ ኣይትኽእልኒ እያ እዚ ከዓ ፍሉይ ልኡኽ ናቶም ንኢትዮጵያ ገፁ መፅኡ ኢሉ ይመፅእ ኣሎ ባህል ኣሎ እንታይ እቲ ዕላማ ፅነ ኢልና ክንሪኦ ኢና ስለዚ ኢትዮጵያ ሓደ መፍትሒ ረኺበ ኢላ እያ ትዛረብ ዘላ እቲ ጉዳይ ግን ኪኑ ዝኸደ ክኸውን ይኽእል ክልተ ኣርእስታት ክንብ ኢና ሽዑ ናብቲ ዞባና ክምለስ ኢና መጀመርያ እዛ ዜና እዚኣ ምናልባት ዘይሰማዕኩማ ክትህሉ ትኽእሉ have been trying to cross the channel from France to England this morning despite the deaths of 12 people yesterday when their dinghy capsized. A pregnant woman and 6 children were among the dead. Up to 65 people were rescued. Hugh Schofield has the latest. Just up the coast from Boulogne this morning, another El Dorado, but in disaster and death. They're overloaded. So far this year, more than 21,000 people have made it across. So, በቲ ቻነል ዝብልዎ ኣሎ ካብ ፈረንሳይ ናብ እንግሊዝ ክኸዱ ዝፍትኑ ሰባት ብዙሕ ሓደጋ የጋጥም ከም ዘሎን ሓደራኹም እቶም ናብኡ ትኸዱ ክሳብ ክንደይ ሽግር ከም ዘሎ ክትፈልጡ ክትክእሉ ኣለኩም እዚ ጉዳይ እዚ ቀሊል ከም ዘይኮነን መፍትሒ ክሳብ ዘይተረኽበሉ ድማ ሰብ ናብዚ ክኸይድ እዩ እቲ ናብዚ ዝኸይድ ዘሎ ድማ ንዚ ኩሉ ሰጊርካ ከይድካ እውን ሽግር ከጋጥመካ እዩ ዩኬ ንባዕሉ ኣብ ፅቡቕ ደረጃ ዘሎ ሃገር ኣይኮነን ስለዚ ሂወትካ ነዚ ሕጂ ዘሎ ዩኬ ንክትኣቱ ትኸፍል ዘለኻ ናይ ብሓቂ ትሕዝን ቅድሚ ሕጂ ዝተሰደድካ ባዕልካ ብኸምዚ ኻትካ ክትብሉ ትኽእሉ ኢኹም ሽዑ ኤሮፓ ካሊእ ነይሩ ሎሚ ግን ኤሮፓ ከምኡ ይኮነን ዘሎ ኤሮፓ ንባዕሎም ሽግር ኣጋጢሞም ኣሎ ኣብ ልዕሊ ስደተኛታት ድማ ኮምፕሊትሊ ኣሉታዊ ስእልን ኣካይዳን እዩ ዘለዎም ስለዚ ናብኡ ምኻድ ንሂወትካ ረኪስካ ትኸዶ ቦታ ኣይኮነን ዘሎ ሓደራኹም ተጠንቀቑ ክብል ይደሊ እዚ ኩነታት እዚ ድማ ብኩሉ መንገዲ እቲ መንግስታት ናይ ኩለን ሃገራት ጠጠው ከብልዎ ብኩሉ ይጓየይሉ ከም ዘለው ከተስተውዕሉ ይግባእ ፅባሕ ንግሆ ሂወትካ ምስ ከሰርካ ዝመፅእ ዋይ ዋይ ዋላ ሓንቲ ክህልዎ ኣይክእልኒ እዩ እንተተኻኢሉ ካብ ሃገርካ ክትወፅእ ተኮይንካ ካብ ኤርትራ ጎረባብቲ ሃገራትካ ርአ ኢትዮጵያ ብኩሉ መንገዲ ቃልቃል እዩ ዘሎ ኣብ ትግራይ ዲኻ ተወሲድካ ክትስረቕ ተጋሩ ዝዛረብዎ ዘሎ እዩ ኣብ ትግራይ ሰብ ይሽየጥን ይልወጥን ኣሎ ይብሉ ኣለዉ እዚ ከዓ ክሳብ ጌታቸው ረዳ ዓበይቲ ፖለቲከኛታት ዝኣክል እናማረሩ ዝተዛረብሉ ጉዳይ እዩ ስለዚ ሂወትካ ዘየገድሰካ ተኮይኑ ወይ እውን ሽግር ካልኦት ሽግር ከተምፅእ ተኮይንካ ዳ እምበር ኣብኡ ከይድካ ክጥዕመካ ከም ዘይኮነ ትፈልጥ ኢኻ ሱዳን ድሕሪ ከይድካ ባይ ዘ ወይ ሱዳን እንታይ ከም ዘሎ ዝፈልጥ ሰብ እውን የለን ኣበይ ቦታ ኢኻ ክትስራቕ በይን ቦታ ኢኻ ሽግር ከጋጥመካ ኖባዲ ኖውስ ሊብያ ኣብ መንጎ ክልተ መንግስታት ናይ ሊብያ ኣጋጢሙ ዘሎ ባሲ ንህዝቢ ሊብያ ከፊእዎ ኣሎ ግደፍ ንስደተኛ እቲ ባንኪ ናይቲ ሰንትራል ባንክ ካልእ ግዜ ሪፖርት ምፅአልኩም ነይረ እቲ ባንኪ ናይቲ ሃገር መን ይቋፃፀሮ እቲ ኣብ ትሪፕሊ ዘሎ ዲ ኣብ ቤንቃዝ ዘሎ መንግስቲ ተባሂሉ ኣብ መንጎኦም ውግእ ንክጅምር ቀሪብ ኣሎ ስለዚ ንሊብያ ጌርካ ብወቅት ከይተሓስብ ዘለካ ሂወትካ ክበፃ ካብኣ ሓሊፍካ ምስ መፃኻ ኣብ ጥልያን ብፍጹም ኤሮፓ ይተረዳድኡን ኣለዉ ንግሪክ ተኸድካ ዝገደደ ስለዚ ፕሊዝ ንዝተወሰነ ግዜ ክስደድ ኢኻ ትስደድን ናትካ ምርጫ እዩ ክኸውን ዝኽእል ናትክ ምርጫ እዩ ኣብዚ እዋን እዚ ግን ዓቕሊ ግበር ኣብቲ ዘለኻዮ ኮፍ በል ምክንያቱ ኣብ ዝኸድካዮ ብቐሊሉ ሓደጋ ናይ ሞት እዩ ከጋጥመካ ዝኽእል ኤሮፓ መፂኻ እውን ክጥዕመካ ኣይኮንን ካብዚ ንክሰጓ ኩለን እየን ፅዕራ ዘለዋ ብናይ መንገዲ ጀርመን ንኣብነት ወረቐት ንዘይተቐበሉ ንኣፍጋኒስታን ክሰጉ ጀሚራ ኣላ ስለዚ ክሰጉ ምዃኖም ኩሎም ትርኪ ንኤርትራ ስጉዩጋ ዝብል ሓበሬታ ሰሚዕኩም ኣለኹም ካብ ኩሉ ዘለኻዮ ንክስጎግ ዝለዓለ ተኽእሎ እዩ ዘለካ ሂወትካ ረኪስካ ከይድካ ተሰጉዩካ ክትምለስ ኢኻ ኣሸሓትካ ከሲርካ ኣሸሓትካ ከሲርኪ እዚኣ ናብ ኩሎም ወላ ቆሪፅኩም ተብፃሕኩማ ኣይ ሃቭ ኖ ፕሮብለም በዚኣ ገይረ ነዛ ርእሲ እዚኣ ክሰግራ ክፍትን እየ ኢትስ አ ቨሪ ቨሪ ዴንጀረስ ሲቹዌሽን ሓደራኹም ስኢልካ ክሕለፍ ዝኽእል ጉዳይ ኣይኮነን ናብ ግብፂ ክንሰግር ኢና ድሕሪኡ ናብቲ ዞባና ክንመፅእ ኢና also discussed the crisis in Sudan and the efforts exerted by Egypt in cooperation with different sides to achieve a ceasefire and reach a political solution. And we also discussed extensively the situation in the African Ivory. And we said that we need to achieve the unity of Somalia against all challenges facing it. I'm sure that
بريزنت ናይ ግብጽ ናብ ቱርኪ ከይዱ ዓብይ ኣቀባብላ ከም ዝተገበረሉን ብዙሕ ሽርክነት ዘለዎ ዝምድናታት ገይሮም ከም ዘለዉ ዝንገር ዘሎ ገለገለ ምንጭታት ናይ ቱርኪ ከም ዝገልጽዎ ዘለዉ ኣብ መንጎም ብዙሕ ወታደራዊ ስምምዕ እውን ከም ዝተገበረ ቁጠባዊ ብዙሕ ሽርክነት ገይሮም ከም ዘለዉ ዝንገር ግን ሓደ ካብቲ ዝብልዎ ዘሎ ብዙሕ ወታደራዊ ኣጽዋር ካብኦም ክትገዝእ ምዃና ግብጽ ዝንገር ዘሎ ድሮናት ድዩ ናይ ሓይሊ ባሕሪ ድዩ ከምኡውን ኣርመርድ ቬሂክልስ ንውግእ ዘገልግሉ መሳርሒታት ክትገዝእ ምዃና እዩ ዝንገር ዘሎ ግብጽ ንባዕላውን ተፍሪ ሃገር እያ ከምዚ ዓይነት ኣጽዋር ወላ እኳ ዓበይቲ እንተዘይኮነ ኣብኡ ከሎ ድማ እቲ ፕሬዚደንት ናይ ግብጽ ዝበሎ ብጉዳይ ናይ ሱዳን ድዩ ብጉዳይ ናይ ሊብያ ድዩ ብጉዳይ ናይ ሶማል ሓበራዊ መረዳእታ ሒዝና ከም ዘለናን ሓበራዊ ዝርርብ ጌርና ከም ዘለናን እዩ ዝብል ዘሎ ኢትዮጵያውያን ድማ ኤቭሪ ታይም ነዚ ዘረባ እዚ ክሰምዑ ከለዉ ልቦም እናተሸንከረ እዩ ዝኸይድ ዘሎ ወላ እኳ ንኤርትራ ዘየመልከት ጉዳይ ተኾነ ኤርትራ እውን ምዚ ጉዳይ እዚ ወላ ሓንቲ መግለፂ ዘይትብተላ ናብ ኤርትራ ጠውዮም ጠዋውዮም ከም ጽወዮም ዝፍትኑ ስለምንታይ እዩ ኣይርዳእንን እዩ ኤኒዌይ ጉዳይ ናቶም ግብፂ ኣቃሊላ ትሪኦ ከም ዘየላን ብዙሕ ኣብቲ ቦታ ናይ ሶማልያ ዝኣትዎ ዘለዉ ኣትዮም ከም ዘለውን ይሰርሑ ከም ዘለውን እዮም ዝገልጹ ዘለዉ ዋላ እቶም ናቶም ፖለቲካዊ ተንተንቲ ረብሓ ከም ዘለዎ ንሶም ናውን ምምፅኦም እውን ዝገልጹ ክንርኢና መጀመርያ ግን حاليا وانا بتكلم working to achieve the pacification in the east of the Mediterranean, to use of the resources to achieve the prosperity, to host. Professor Betul, is this rapprochement with Egypt, is it a good strategic move for Turkey, and why do you think that? Thank you for inviting me, first of all. Definitely, the answer for your question is first and later. It's definitely a positive stage for Turkish, including economic cooperation. ቱርኪ ነቲ ኩነታት ከም ሓደ ልዑል ኣገዳስነት ዘለዎ ሓንቲ ዓባይ እስላማዊት ሃገር ብዙሕ ህዝቢ ዘለዋ ስትራቴጂካዊ ኣቀማምጣ ዘለዋ ኣብ መንጎን ድማ ዓብይ ፍሕፍሕ ዝነበረ ንዑ ሰጊረን ክልቲአን ኣብ ጽቡቕ ዝምድና መፅአን ኣለዋ ረብሓታትን ድማ ተመሳሳሊ ኣብ ሱዳን እንትኾነ ሱዳን ርግእቲ ክትከውን እዮም ዝደልዩ ረብሓ ኣለዎም ኣብኡ ክልቲኦም ድማ ተመሳሳሊ ገጽኦም ዘለዉ ኣብ ሊብያ እንትኾነ እውን ወላ እኳ ኣንጻር ኣካይዳ እንተለዎም ግን ረብሓ ኣለዎም ክልቲኦም ሊብያ ጎረቤቶም እያ ንዖም ብባሕሪ ንሊብያ ብመሬትን ብባሕሪ ንግብፂ بمريتن ببحرن نتركو دما ببحر ترقبهم هاجر يا سلازي رقعت نايت هاجر ون يقد سامي سلازي كابو قتيلهم في سوماليا كلت يوم شركناتهم سوماليا منجس سوماليا بخلت تغرو نخرجت زعر زلويم تركو دما عبد بوتات ندادي ديسكفر كتجبر هاي البحر ناي سوماليا نخطا سنتن كمون نتي حبت بحري ديسكفر جيرا بيزنس كتجبر سلازي اب سوماليا رقعت كله تدليا ربحا سلازلوا جبت دما ኢትዮጵያ ናብቲ ቦታት ንኸይተኣቱ ትደልያ ምክንያቱ ብኩሉ መንገዲ አንጻር ረብሓናትና ናቶም ኮይኑ ስለ ዝስምዖም ዘሎ ኢትዮጵያ ኣብ ደገ ባሕሪ ምርካባ ብፍላይ ናብ ሶማሊላንድ give me a second trade relations the import of an ኣብ መንጎ ክልቲኦም ዘሎ ኩነታት ንቱርኪ ፀገም ከም ዝፈጥረላ ቅድሚ ሕጂ እውን ሂባኩም ነይረ እዛ ስእሊ እዚኣ ናራና ክዛረብ ስለ ዝደለኹ ሓንቲ ቻርት ነይራትኒ if I can find it easily I'll post it كلتين هجرات تجرأجاوي ربح كم زلواني نانر زلنا التجرأجاو ربح نقول زلنا نو كلتين هجرات جبتن تركون تمساسال ربح يزلوان أفدق بحر ناي سوماليا بس تركي ناي أفدق بحري ركب جيرالا نتكلو أفدق بحر دما سوماليا تركي كتك عملت دليا سلز سومالي لاند أكل ناي سومالند عرقينا كمتي بعلم درجات قبالنا زلوا سومالي لاند أكل ناي سوماليا مخانة يزنقر ስለዚ ብሙሉ እቲ ቦታቲ ሶማልያ እንተተቆፃፂራቶ ትርኩ መክሰብ ኣለዋ ነዳዲ እውን ስለ ዘሎ ኣብቲ ሶማሊላንድ ዝበሃል ኣገይ ኣብ ሶማልያ ኣሎ ኣብ ሶማሊላንድ እውን ነዳዲ ኣሎ ግብፂ ድማ ኢትዮጵያ ናብቲ ሶማሊላንድ ንኸይተኣቱ ትፈርያ ምክንያቱ ከምቲ ብኣባይ ሓፂራቶም ዘላ ብኣፍ ደገ ባሕሪ እውን ሓፂ ክትሓፅሮም ስለ ትኽእል ከምኡ እውን ኢትዮጵያ ኣብ ኤርትራ እውን ኣፍ ደገ ባሕሪ ንኸይትሕዝ ግብፂ ብጣዕሚ እያ ትፈርህ ብፍላይ ነቲ ዓሰብ ዝበሃል ንኤርትራ ከይትሕዞ ስለምንታይ ብኡ እንተሒዛቶም እታሕቲ ክትበትኮም ከም ትኽእል ስለ ዝፈልጡ ስለዚ ኣብ መንጎ እዚአን ሃገራት ዘሎ ሽርክነት ዕምቆት ኣለዎ ብቁጠባ ብሴኪሪቲ ብኩሉ መዳይ ኩሉ ድማ ንኢትዮጵያ ኣሉታዊ ስእሊ ዘለዎ እቶም ኢትዮጵያውያን ኣብ ክንዲ ናብቲ ዘገድሶም ቦታ ዘገድሱ ናበይ ገጾም እዮም ጥምቱ ዘሎ ፅኒልና ንሪኦ ኢና ኣሜሪካ ግን ልኡኻ ሰዲዳ ኣላ ነቲ ጉዳይ ክትኣትዎ ስለ ትደሊ ዘላ እንታይ ትብል ኣላ ንስማዕ
አምባሳደር ማይክ ሐመር ወደ ኢትዮጵያ እንደሚጓዙ የአሜሪካ ውጭ ጉዳይ መስሪያ ቤት አስታውቋል። ትላንት ወደ ቤልጂየም ያቀኑት ሐመር እስከ መስከረም 3 ባሉት ቀናት በኬንያና ኢትዮጵያ ቆይታ እንደሚያደርጉ ተገልጧል። ሐመር በብራስልስ ቆይታቸው በአፍሪካ ቀንድ ወቅታዊ ሁኔታ ዙሪያ ከአውሮፓ ህብረት ባለስልጣናት ጋር ይመክራሉ ተብሎ የሚጠበቅ ሲሆን ከኬንያ ባለስልጣናትም ጋር በቀጠናዊና የጸጥታ ጉዳዮች ዙሪያ ይወያያሉ ተብሏል። በመጨረሻም በአዲስ አበባ ቆይታቸው ከአፍሪካ ህብረትና ኢጋድ ባለስልጣናት ጋር ለሱዳኑ ጦርነት መፍትሄ ለማፈላለግ በተጀመረው ጥረትና በኢትዮጵያው የፕሪቶሪያ የግጭት ማቆም ስምምነት አተገባበር ዙሪያ ከኢትዮጵያ ማይክ ሐመር ጉዳይና ኢትዮጵያ ፋፋህ ትብል ስለዘላ ንዑን ምጥሓን ድዩ ጉዳይና ትግራይ ድዩ ጉዳይና ኢትዮጵያ ድዩ ኩሉ ነገር ንዑን ምቁፅፃር መጀመርያ ናበይ ገፁ ኸይድሎ ንኤውሮፓ ምስ ኤውሮፓ ምክንያቱ ኢትዮጵያ ዝበሃል ብደገ ዝዝወር ስለ ዝኾነ ብሓደ ኮይኖም ክዘራረቡ ክኽእሉ ኣለዎም ሽዑ ናብ ኢትዮጵያ ኣይኮነን ክኸይድ ንኬንያ ምክንያቱ አንከር ስቴት ኬንያ ስለ ዝኾነት ኢትዮጵያ ካብቲ ናይ አሜሪካ ራንኪንግ ወዲለያ ስለዚ ናብ ኬንያ ክኸይድ እዩ ኣብኡ ድማ ሴኩሪቲ ጉዳይ ምስ ገበረ ሽዑ ናብ ኢትዮጵያ መፅዩ ኣብ ኢትዮጵያ ድሮ እቲ ኣምባሳደር እቲ መንግስቲ ኤምባሲ ናይ አሜሪካ ኣብ ኢትዮጵያ እንታይ ጀሚሩ ዝበሃል ኣሎ ንፋኖ ኣብ መንጎ ፋኖን ኣብ መንጎ መንግስቲ ኢትዮጵያን ዘሎ ዕርቂ ንክፈጥር ተበግሶታት ክወስድ ጀሚሩ ኣሎ ዝበሃል ዘሎ እዚ ከዓ ኣካል ናይቲ ዝኽዮ ዘሎ ታክቲክ ምዃኑ ስለምንታይ እቲ ኩነታት ፋሕ ከይትብሎም ነታ ኢትዮጵያ ትበሃል ፋሕ ከይትብል ንምእካባ ዝግበር ዘሎ ጉያ ምዃኑ ምስ ፋኖ ብዙሕ ስራሕ ክሰርሕ ከም ዝደሊ ዘሎ ነቲ ፋኖ ምስቲ መንግስቲ ከተሓባብሮ ይደሊ ኣሎ ስለዚ ማይክ ሐመር ሕጂ እውን ናብ ኢትዮጵያ ይጎይ ኣሎ መን እዩ ናይቲ ሃገር ኣመሓዳሪ ንምግማት የድልየካ ብዙሓት ተንተንቲ ፖለቲካ ሃገር ኣሜሪካ ተንቀሳቀሳ ከም ዘላ አብይ አሕመድ ናብ ቻይና ኸይዱ ዶላር ገዲፉ ንግዲ ክገብር ይደሊ ኣሎ እቲ ኮንትራዲክሽን ኣብዚ ካትሪዮ አሜሪካ ብኩሉ ሓይላ ዶላር ከም ዘለዎ ንክቐፅል እያ ትዕር ዘላ ብኩሉ ሓይላ ብእገዳን ብገለን እናገበረት ኣብ ድማ ካብኦም ክወፅእ ይፍትን ኣሎ ስለዚ ንምንታይ ከዋፅኦ እዩ ንክንደይ ክቐፅል ይኽእል ዊ ዶንት ኖ በት ኤኒዌይ እቲ ኩነታት ማይክ ሐመር ናብኡ መፅኡ ከም ዘሎ ኣብ ኢትዮጵያ ድማ ከቢድ ስራሕ ይፅበየ ኣሎ ናይ ትግራይ ፖለቲካ ዶክተር ደብረፅዮንን ቲዲኤፍን ካብቲ ፖለቲካዊ ፀወታ እናተኣለየ ይኸይድ ከም ዘሎን ጌታቸው ረዳ ድማ ስልጣኑ ንምድልዳል ምስ ፃጥቃን ኮይኑ ፈቆዶ ኢትዮጵያ እናዞረ ፕሮፓጋንዳ ይገብር ከም ዘሎ ንህዝቢ ንሕና ምሳኹም ኣለና ጆኹም እናበለ ይዛረብ ከም ዘሎ ንርኢ ኣለና እዚ ከዓ ኣብ መንጎኦም ዘሎ ምፍልላይ ጥር ዝበፅሑ ከም ዘሎ እዩ ዝንገር ፋኖ እንተስ ግብፂ ትሕግዘላ ብርግፅ እውን ግብፂ ክትሕግዞ ከም ትኽእል ፍሉጥ እዩ መሊሱ እናሓየለ ይመፅእ ከም ዘሎን ነቲ ምስ ሱዳን ዘሎ ቦታ ሒዝዎ ከም ዘሎ እዩ ዝንገር ዘሎ ብንየው ናብ ሶማልያ እትያ ወታደራዊ ምትእትታው ክትገብር ከላ ግብፂ ኣብዚ እውን ሓደ ቪድيو ረኺበ ነይረ ብዙሕ ቪድيوታት ዝወፅእ ዘሎ ኣብ ቴሌቪዥን ናቶም زاربوا ዘሎ حاليا وانا بكلم حضراتكم النهارده هناك قطع بحريه تركيه موجوده في مصر ليه عشان هتتحرك حيل بحر ناي تركن حيل بحر ناي ግብፅን ብሓደ ይሰርሑ ከም ዘለውን ኣብ ግብፂ ጥራይ ዘይኮነ ኣብ ገማግም ናይ ሶማልያ እውን ይሰርሑ ከም ዘለዎ ትፈይል ዝብል ባዕሎም የሚትምሉ ስለዚ ክልቲኦም ብሓደ ኮይኖም ሓይሊ ባሕር ናቶም ኣብ ሶማልያ ክሰርሕ ምዃኑ ኣብ ሰራዊት ኣብ ምስልጣን ድማ ኣብ ሓደ ቦታ ክመፁ ምዃኖም ስለዚ ትርኩን ግብፅን ሽርክነት ኣለዎም ክንብል ከለና ምስ ኤርትራ ብቐጥታ ፅቡቕ ሽርክነት ምናልባት ትርኩን ኤርትራን ፅቡቕ ዝምድና እንዲ ዘለዎን ግን ብሃገር ደረጃ ይተራኸባን ኣለዋ we will see at some point ሓደ ዓይነት መርገፂ ስለ ዘለዎም ርክብ ክካየድ ከም ዝኽእልን ግብፂ ድማ ሰራዊት ንኽትቱ ነቲ ቦታ ትክደፍኣሉ ከም ትደሊ ዘላ ኢትዮጵያውያን ድማ ካብ ምሒር ፍርሒ ዝመፆም ነተን ዝርከቦም ኣፅዋራት ፕሮፓጋንዳ ንመግበሪ የምፅዎን ከም ዘለውን የርእዩ ከም ዘሎ ንሕና እዚ ለና እናበሉ ገለ ካብቲ ሚሳይላት ዘርእይዎ ዘለዉ ነዚ ይመስል እዚ ድማ መፈከሪ ናቶም ኮይኑሎ ክንምንታይ ከዋፅኦም ይኽእል ብፍላይ ናብ ኤርትራ ገፅካ ድማ ዘለዎ ማዘራርባ ስምዕዎ በሁሉ መንገዲ አንጻር ኤርትራ የተዘረባ ዘሎ አስቡበት ኢትዮጵያውያን በደንብ አስቡበት ኢትዮጵያውያን እነ ኢሳያስ እያሰቡ ያሉት ከነ ሞቃዲሾ ጋር ሆኖ የአየር ክልል እንዳትበር አይነት ነገር ሶማ ላይ ነው እየተጠነጠነ ያለው የኢትዮጵያ መንግስትን የሚመለከት ነው የኢትዮጵያ ህዝብ ላይ ነው እየመጣ ያለው ስለዚህ ኢሳያስ እስኪወገድ ድረስ የኢትዮጵያ አየር መንገድ ድርሽ ማለት ብቻ ሳይሆን ሌሎቹም ድርሽ ማለት የለባቸውም ክሎዝ እንታይ ዝብል ዘሎ እዚ እቲ ናይ ኤርትራ ፕሬዚደንት ክሳብ ኣብኡ ዘሎ ካልኦት ኢትዮጵያውያን ድማ እቶም ኣማሓርዮም ፅቡቅ ገይሮም ፈሊጦሞም ስለ ዘለዉ ንሳቶም ከዓ ነቲ ኣካይዳ ናቶም እቲኣቶም ፕሬዚደንት ኢሳያስ ክሳብ ዘይተኣለየ ውሕስነት ክህልወና ኣይኮነን እናበሉ ክፍክሩ ከለዉ ካልኦት ድማ ከምኡ ዝበሃል ከምዘየለ ኣብ ተደጋጋሚ ክገልፅሎም ንርኢ ኣለና ተገራጫዊ መርገፅን ኣካይዳ ናይ ኢትዮጵያውያን ኢና ንርኢ ዘለና ብፍላይ ንኤርትራ ዝምልከት ዝገብርዎ ዘለዉ ጎዝጓዝ ኢትስ ኣናዘር ሌቨል
ሓንቲ ቪድዮ ነራት እንተረኺባ ከም ጻልኩም ኣባት ኣብዝ ቀረባ ይረኽብ ኮን ኣለኹ ናይቲ ኢትዮጵያን ኤርላይንስ ግን ብዝተፈላለየ መንገዲ ኣንጻር ኤርትራ ክዛረቡ ይውዕሉ ኣለዉ ዝኻ ጥንቃቐ ዘድልዮ እዩ በጣም የምንኮራበት ኢትዮጵያን ኤርላይንስ አለ ግን የባህር በር በሌለህ ቁጥር የአየር ትራፊክ ራሱ በጎረቤቶች ሀገር ፈቃድ ላይ የተመሰረተ ነው ምክንያቱም ፕሌን ከአንድ ሀገር ወደ አንድ ሀገር ለመንቀሳቀስ የተወሰኑ የሀገሮችን አየር ክልል ማለፍ ይጠይቃል የአየር ክልል የለህም የወደብ ከሌለ ከዓለም ጋር የምትገናኝበት አሁን ኖርማል ስለሆነና ነገሮች ሁሉ እንዲሁ በጥንቃቄ እንዲሁ ኖርማላይዝድ በሚመስል ሁኔታ ስላለን ጦርነት የገባህ ቀን ወይንም ደግሞ ችግር ያኮረፈህ ቀን ምንድነው የምትሆነው ለምንድነው ስለዛ ማናስበው ይሄንን ማለት ብቻ ሳይሆን ሌሎቹም ድርሽ ማለት የለባቸው ክሎዝድ ፖሊሲ ነው መከተል እስከዛ ድረስ ደህንነቷን ስጋት ውስጥ የማይከቱ ነገሮችን ከኤርትራ ጋር በተያያዘ ማድረግ ነው አንዱ የሱን ኔትወርክ መበጣጠስ ነው ኢትዮጵያ ውስጥ አዲስ አበባ ውስጥ ሁለተኛ የተላላኪዎቹን የባንዳዎቹን እንደነ አንዳርጋቸው ጽጌ አይነት ሰዎችን ማጋለጥ ነው በየጊዜው ወንድም መሳይ የማይሆን ቅርቃር ውስጥ ገብተነ ወንድም መሳይ በተደጋጋሚ ነው ያንተ ክንድ የዘንዶ ጉድጓድ መለኪያ ክንድ ነው አይ ኖ ዩ አቀዋለሁ አንተን ማንንም እየመጣ የዘንዶ ጉድጓድ ይለካበታል በአንተ ክንድ ነገ ከነ የሱን ኔትወርክ መበጣጠስ ነው ኢትዮጵያ ውስጥ አዲስ አበባ ውስጥ ሁለተኛ የተላላኪዎቹን የባንዳ ጥቅም ያሳስበኛል የሚል እንዴት ይተገበራል የሚለውን ያብሰልሰል ሆምወርኩን ይስራ የሚቀጥለው ደረጃውን ጠብቆ ይመጣል አሁን እኛ በጣም የምንኮራበት ኢትዮጵያን ኤርላይንስ አለ ግን ኢሳያስ አፈወርቂ 21 መድፍ ያስተኮሰ ጀግና 21 መድፍ ክብር ደግሞ ይወላችሁ ክብር አለው ቻይና ብቻ አይደለም አረብ ሊግ ውስጥ አለበት ኢሳያስ አፈወርቂ እናንተ ፈሳሞች ጀግናውን ተመልከቱ ሞገሱ ቁመቱን ተመልከቱ ረጅም أنا يونغو كتصللون እንደም ወደብ ዘይብላ ወይም በር ዘይብል ሃገር ወደብ ዘለዋ በር ብዘለዋ ሃገር አብላ ተሻግራ ናብ ባሕሪ ንክትኸድ ካብ ባሕሪውን ንግዲ ናይ ንግዲ እንቅስቃሳት ንክትገብር ናይ ትራንዚት መሰልውን አሎ ማለት እዩ ሕዚ ዘን ሰለስተ መሰላት እየን ኣብቲ ድንጋጌ ተገልጸን ዘለዋ ላላ ሕጅሞ ዋላ በገለ ሞሊቃ ኸይደ እዛ ፕሮፌሰር ሸሚ ክምለስ እምበር ካብዚ ክሓምቕ ዝኽእል ፍጡር ኣብ ትሕቲ ፀሓይ የለን ላንድ ሎክድ ኔሽንስ ዝበሃላ ከም ኢትዮጵያ ዓይነት ሃገራት ማለት እዩ بقربان زلوا ناي بحر بر زلون هاجرات حالفان اكسس غيرن مجمريا اكسس غبران يون حالفان ابت بحر وشت زلو هابت تفطر هابت ناي مطعم يكون ويم ابت بحر زوريا زغبر ناي دهننت ناي دهننت ጉዳያት ወይም ናይ መራኽብ ምንቅስቃስ ክኾን ይኽእል እዩ ናይ መራኽብ ምንቅስቃሴ በአንጻር ናይ ዝድማ ከምዚ ህውታትያ ዘይኮኑ ብርክት ዝበሉ ናይ በሐቂ ኢትዮጵያውያን ምሁራን ናይ በሐቂ ምሁራን ታሪክ አንዳንዶቻችሁን ልጠይቃችሁ ፍትህን ጨምሮ ልጠይቃችሁ ሌሎቻችሁን ብዙ ጊዜም ነው ማነሳው ግን እስቲ መልስ ስጡበት አሁን ያለው የኢትዮጵያው ጠቅላይ ሚኒስትር አብይ አህመድ ግብጾች ከውሃው ጋር በተያያዘ بحفشا ملو غزيو من حيلو من ኢትዮጵያውያን ኣብ ናይ ውግእ ፕሮፓጋንዳ ተኣሊኾም ይውዕልኹም ዘለውን ናይቲ ዝኸድዎ ዘለው ሃልኪ ናይ ፕሮፓጋንዳ ድማ ኤርትራ ግድን ኣካሉ ክትከውን ኣለዋ ምክንያቱ ኤርትራ ኣካል ናቱ ተደይ ኮይና I don't know ኣብቲ ዘረባናቶም ዝገብርዎ ዘረባ ፕሮፓጋንዳ ናይ ኤርትራ ግድን ክትዋ ኣለዎም እንታይ መርገም ቢምርጋ ይርዳእንን ያነ ናይ ግድን እዮም ብዛዕባ ኤርትራ ግን ኤርትራ ብዛዕባ እቲ ፕሮፓጋንዳ ሶም ዘልይዎ ዘለው ንሳቶም ንውግድ እዮም ክኸዱ ዝደልዩ ዘሎም ኣግርግር ደስ ዝብሎም ዘሎ ሽግር እዮም ዝደልዩ ዘለው ኤርትራ ኣብዚ ጉዳይ እዚ ኢዳ ክትእቱ ከም ዘይትደሊ ዘላ ወግዓዊ መግለፂ ኣይትብን እያ ዘላ ነዚ ድማ ኤርትራ ብዝከኣላ ክንዲ ምንታይ ፍጥነት ይወስደላ ኣብቲ ናይ ቁጠባዊ ርግኣት ናታ ኣተኲራ ክትከይድ እያ ትደሊ ዘላ ናብኡ ንኸይትኸይድ ግን ዝሓልካ ዘሎ ብኩሉ መንገዲ ዋላ እቲ ኤርላይንስ ናቶም ተተመላሊሱ ንኤርትራ ንምፅላም ኣብቲ ዘለዎ ፕሮፓጋንዳ بلي كبل زعل زلنا هي إيرلاين من قد يجمرو هاي كالو عزو يجمرو اتنا يتقراي قداي دما قالوا من تغير يريز خيزلو زي مثلنا توم كا
ኤርትራ ሰላም ክንፈጥር ተኾይና ክንፈጥር ኢና ክንፈጥሩን ኣለና መሲ ኣርባዕተን ናይ ፕሪቶሪያ ኣኼባ ክግበር እዩ ተባሂሉ ኣብ ጅቡቲ ዘሎ ሰራዊት ናይ ኣሜሪካ ነፋሪት ሰዲዱ መቐለ ተፃዒኑ ተባሂላ ተላዘብቲ ናይ መቐለ ጅቡቲ ዓሊቦም ካብ ጅቡቲ ብካልእ ነፋሪት ገይሮም ፕሪቶሪያ ኸይዶም እዚኣ ወረቐት እዚኣ ፈርሙዋ ተባሂሎም ናይ ዋሽንግተን ጃንዳ ኩሉ ወዲኣቶ ላዕሊ መጎልበቢ ብወሳንጀ በዝሎ ውሁሩ በዝሎ ሓደሎ ኣፍሪካን ዩኒየን ኣሎ ወረቐት ተወዲ ፈርም ተባሂሎም ፈሪሞ ካልእ ኣማራፂ የለን እዚኣ ሕጂ ናይ ምኹላፍ ታክቲክ እየ ድብላ ኣነ ካብ ሽረ ንኣክሱም ንዓድዋ ዓዲግራት መቐለ ኢልካ ናይ ጂኦግራፊ ትዛረብ ትኽእልካ ግን ብኣጠቃላሊ ነቲ ዝወጠንዎ ዕንደራ ዝኾነ መንገዲ ኣድሕሮም ጎይን ጉያ ፕሪቶሪያ ኸይዶም ፈርም ተባሂሎም እዛ ዘረባ እዚኣ ቅድሚ 3 ዓመት ድዩ ገለ ፕሬዚደንት ኢሳያስ ተዛሪቧ ነይሩ ኣበይ ፈሊጥዎም ከመይ ኢሎም ከም ዝኸዱ ገለ መለክ ክትብል ትኽእል ኢኻ ሕጂ ጌታቸው ረዳ ድሕሪ 3 ዓመታ እንታይ ይብላ ኣሎ ረቡዕ ማነው ሰንበት መዓልቲ ይመስለኒ ጻድቃን ይዝክር እዩ ኣሜሪካ መፅኦም ኣብ ዝወስዱና ክዳን ኣይነበረንን በጋጣሚ ሓንቲ መዓልቲ ኢና ኸድና ተወክስ ደው ክነብል ኩሉ ዓይነት ነገር ተጠቒምኩም ተወክስ ደው ብሉ እዩ ትስምምዕነትና ስለዚ ተወክስ ደው ምባል ስምምዕ ክፍርም እየ ኸይዱ ድሓር ካልእ ሕቶታት ቀሪቡ ኢልኩም ሃው ዕድቅኩም ረክቡ በብመዓልቱ ግን መስዋዕትነት ንኸስል ነይሩ ኣብ ጅቡቲ ዝበፅሕናሉ ሰዓት ዝነበረኒ መረዳእታ ፅቡቅ ሰራዊትና ይከላኸል ነዩ ደንጎሉ ከባቢ ዝነበረ ኣብ 10 መዓልቲ ኣፅኒሖምና ማለት እዩ ዘይቀርብ ነገር የለን ኣብ 10 መዓልቲ ናይ ውድብና ቦምበር ንናይ ኣሜሪካ ወኪል ዝሰድሞ በቃ ኩሉ ነገር ተባላሽ ዝመስል ቀልጢፍካ ስደዶም ዝብል መልእኽቲ ይሕልፍ ድሓር መፅኡ ምስ ነገርና ዋ In the first place, كي نجار الناس سلمت كم أحس أن تلتقي خمسة أيام زحرت ماي كامر تايلوا ثلاثة معلتين اللي نيو أور بلان كدالو ثلاثة معلتات اللي يزول مسأرة أنا صار كان نكالو تناله نمتى هم تكبرني هلا واحد يقولنا حزبنا توقصدوا كل سلازلوز نكبر لنا زود سو سنبت خيرنا عاوز له سفاورا خدان غزينا كلنا نفرم زخون خدان اتليست خدينا او ابزا قطامي رو معلتي تقمت 23 عدقرات او تحت سلات ودقلا ود ابومبر ودبي كون يصحف اللي تنغاغينا قلت إفخاذ في الرمل عدلت ذي تفضلوا نبرخان وصلنا برخان وصا مسعرنا زلنا ذل نبرخ وصيقا شعبنا الواد بات سفاسلاسي ذكر مسمس أنا درار وصلعنا دبلوماسيس كبرخا وين هات صرحه خدامها عايز هات صرحه دبلوماسي حش زبل ابنت لازم ورنا سيزنا كلهم بزح نيرنا بزح نجر نيرنا سوي في الرامنا ما مارس أي نورا حزب زقروا أي مسيو بالدواء مالتي مفرمتي جيجا أي نيرو من قصة فيهم مسيهم سلطان نحدكم أنا أوزل كركر حزي دحرف زعمت تمسي مالتي زي وبنادي إمنات بزخصص له بزقص له قصة دلوية بزح زي مكراب متهون نايب علي عبي صوت صوت للجورهم ودرج على فنة بوسر دي بريتوريا بمفرمجن بريتوريا بمفرمجن بزخونهم من قد طفعت فسيم الله خلي أمنن تقرأي تسعر زبل كنريه بالنا الحجي تقرأي سعر آخر نقول لنا exactly هنا سعرات تقرأي تسعر ودينا لنا حجي خميكا أب أوروبيين أبو دحورات هجرات أب جنيف كميجر كاتوكل we are friends of TDF إلكا كميجر كاتوكل بوصتنا تومينا كميجر كاتوكل يحجي تريف زل
بعل كنتم انتو خان تايبلو نيرم تقراي سعيرايا التفيرما بخمي كم استفزمه بريزيدنت سياس قال بقالا نغير نيرو كدان كم زي نبروم كستمو كم زي بلوم ترايوم كيدوم كاب امريكا متي وسيدا كدان كم زي نبروم تزاريب نيرو لك كدان كم زي نبروم شعو كم زغزون ابتي مفرارم دما فرم سلستبهلو تاي كم استمارخو زخون عوت كم زي مزغبو كومبليتلي قمار كم استبلعو كابتي زتبلعو دما امريكا خمسه حناتهم بريزنت سياس بغير غليص نيرو عقمو ما يفلطون يميدوم نيرو سمعوا زينا كنات الكات تشدر نيرتا هجي سلام امسينا انا سلام كنا هنسينا هنا الكات كمزي امسله هدماتات نقدمي دبال هدماتات نقدمي تيزي وصلتنا كمزي امسله ነገር ህዝብ ትግራይ ተወክላ አይኮንም ብዙ يكون مبادئ ህዝብ ትግራይ تزم تنتاني ايه الكا تحسب زبلكا حنت ترى حطم حتت لومي كينات مجمار نمن يواصعو بل ايرترا تفوتو تصلع حموش تمنقستات قاعد تغزغل اصوار زلوا هاجري كدق ملكا حموش تمنقستات قاعد تغزغل اصوار زلوا هاجري عم زبلت تحاول او سسدرا حزنا نقله زيوم يوم توم تمالي لوم تقمتي لهم عصرت جزيك تحسو كسمعهم زلغا زي انا مودات على بواغيرنا باغيرنا نودنغ سلازي سوا ارداخسي كدوغر منغلو مالت هذا السراقي كوسخال كاد انتيلوي كملا كاد انتيلكا ابا طرايا هتولا سلازي زيوم سرقت زيوم حجي دوبي تحنص صقم يبلون بنا الجر استيلمها انتاي سلازخونه لومي انتاي سلازخونكم 22 عامات شنكلل تبنيركم طفيكم ديزي ينا نبلوم دوبنا بسرنا حنصيتنا ينا نحن السند هيبكم نايهم مسكيركم يهم انت بغرنتكم انت بحقنت حق مهانو تقالسنا لها دوبنا ابيدنا حيزنا حزبي ارترا حجوم فلي حزبي ايو زي ان عمقي اندا تمصالهم ايسرق ايحسو فلو حزب سلازخونه دما از تسمع منكم تبلوا ميلان هايلو ابي هايلو سي تقراو مخانو ما حن تقراو يتنعني كده زلت تفلد دخا كم تعرفوا مغيل حدهم كي ترفع تقرا كم تعرفوا مغيل ابي هايلو حمد بلا فلي حزبي ايو زي ان عمقي اندا تمصالهم ايسرق ايحسو ايمساسل ريمو حليفه ايهب من تناصنتون ريمون بجاز حلف زقاصل بفقر هاجر زقاصل حزبي ارترا بمننته زحبن كمتم كاب جبان داماتهم منطيلهم سرقو زي كونس ورقن ገንዘብን ወዲኡል ጸንሐ አልዒሉ ንፖሊስ ዘረክብ ጭዋ ባህል ዘለዎ ተባዕን ዘخرعን ህዝቢ ኤርትራ እዚኣ ቀጫውጫው እንያ ተብሎም ዕረንዳ ጣዕመኩም ወሓጠዋ ትራይ ካባን ለዓለ ተወሰኽ ዘረባ የላን ከምዚ ንሪዮ ዘለና እቲ ጉዳይ ካብ መዓልትና መዓልቲ እቲ ኩንነት እቲ ሓቂ እናተጋህደይ ዝኸይ ዘሎ ትማልቲ ማል እንታይ ይዛረቡ ነይሮም እቲ ሓቂ بوغن إيرترا دوتش كل حق مخانو إنا نرزلنا بريزنت سياس نوحي وان تزاري بلي بزعبا زناي ورار ويانس قبر زنبري كام معلتنا معلتي كل تزاربا حق مخانو فليتنا ولا حنت حصوت ولا حنت استدناقري ولا حنتي حرخرخ زبل زاربا خمزين نبري كوينات بعلهم كم زبقسوا عند راناتهم كم زنبري سريهم فتحهم عدكم فتحهم كم استودات كوينات حجد ما سلام امسينا زبلو زلو سلام مسيدا يكونس ايدهم كم ذهبوا امريكا خمزة حنتهم جيتاتشو ردع بقافو اب قدم حزبي اب عدغرات كوينو مسكرنتي يبلو ازينا تمودا تزبلنا تبزعبا ኤርትራ ሕማቅ ዝሓልሙ ዝነበሩ ትግራይ ተዓዊታ ነስመራ ክትእትዎም ዝሓስቡ ዝነበሩ ድማ ፖለቲካ ኣብ ኢዶም መይታቶም መዋፅኦ ሲኖም ሎሚ ኣብ ወረ ወዲ ወረ ዘይኮነን ዘይተገብረን ሓሶታ ምንዛሕ እንታይ ዘረባላ ናይ መወዳታ ናተይ ምናልባት ከም ተቕስቡን ክትጥቀሙላ ትኽእሉ ትኾኑ ነዚ ቻነል እዚ ከም ትናቱ ቻነል ሃመማን ንህብን ጌርኩም ዘክርዎ ሃመማን ንህብን ክልቲኦም ሓደ ዓይነት ዓልየትዮም ሃመማን እንታይ ይገብር نهبي نخلو اب قدميو ዝጸንሖን ዳጓሐፍ ሰጊሩ ናበይ ዝኸይድ ናብተን ፊዮርታት አጥዑም መዓዛ ዘለዎም ፊዮርታት ንኹሉ ትጓሐፍ ሰጊሩ ናብተን ፊዮርታት ዝኸይድ ካብተን ፊዮር ድማ እቲ ዘድሊ ሒዚ ይኸይድ ማለት እዩ ሃመማኸ ኩሉ ትጽቡቕ ፊዮርታት ጽቡቕ ነገር ዘሊሉ ናበይ ዝኸይድ ናብተን ዳጓሐፍ ኣብቲ ጓሐፍ ድማ መግባዊ ዝረክብ ስለዚ ሃመማን ንህብን ኩሉ ግዜ ዘክርዎ ኣብ ናይዚ ቦታ ዝኸይድ ሰብ ነቲ ጽቡቕ ሰጊሩ ጓሐፍ ክደል ኣብ ዳጓሐፍ همما ترى زخيد همما يزركب ስለዚ ዳጓሐፍ ክትከይድ ኮይንካ همما ምዃንካ ባህርናትካ ንጽቡቕ ሰጊርካ ወይ ውን ካልእ ስለዘይ ትፈልጥ ናብ ወቕቲ ከይድኻ
ናይዚ ትሕዝቶ እዚ ድማ ሙሉ ብሙሉ ካለ ነገር የብሉን ወሓፍ እዩ that's why Mr. Trash ኢለዮ Mr. Garbage ኢለያነ ቻነል ናቱ ኣብ መዓልቲ 6 ቪድዮ እንተገይሩ ብሙሉ it's a trash ወሓፍ እዩ ካብኡ ትኸይድ ኮይንካ ሃመማ ምዃንካ ኢኻ ትገልጽ ሃመማ ድማ ልክዕ ንዓኻ ዝግባእ መግቢ ዝቕርበልካ ዘሎ እምበር እንታይ ክምህረካ እዚ again ሕማቕ ናይ ኤርትራውያን ስነ ጥበበኛታት ድዮም ምሁራት ድዮም እንታዮም ብዘይገድስ ንዓታቶም ምድኻም ኣጀንዳ ፖለቲካ ናቱ እዩ ቀደም የጣቅዑሉ ነይሮም ሎሚ ግን ናብ ሞቶ ተኸይዳ ዘጣቅዕ ሰብ ናብ ሓደ ኸይዱ መጠን ዘጣቅዕ ዝወሓደ እንታይ ይገብር ኣግሬሲቭ ዝኸውን ዘሎ ሕርቃም ብዝመልኦ ሰብ ንሰብ ከመይ ጌርካ ተፀልሞ ቢንያም ከመይ ጌርካ ተውድቆ ሚለን ሃይሉ ከመይ ጌርካ ተውድቃ ናሆም ከመይ ጌርካ ተውድቆ ንኣድያም ከመይ ጌርካ ተውድቃ that's it there's no other agenda ፖለቲካ ኩላ መይተያ ኣቢ ኸይዶም ኣቢ ኻርይዎም ወላ ሓንቲ ስለ ዘይብሎም እዚኣቶም ክሰርሕ ይክልኒ there is nothing to show for ከይዶም ንኣቢ ክብዎ ዝኽእሉ ኣቢ ናይ ኣቕሊ ፅበት ግዝዕ ጉዕዞ ይኸይድ ኣሎ እዚኣቶም ግን ወላ ነቲ ኣቕሊ ፅበቱ ዝኸውን ኣጀንዳ እውን የብሎምን ምክንያቱ ኣጀንዳ ናቶም ሓደ ብቅሾት ሓደ ብዓሌት ሓደ ብገለ እታ ንእሽተይ ናቶም ውዳበ እውን እንታይ ከም ዝኾነ ትርኢና ከመይ ላመይታ ስለዚ there is no political agenda ኣብዚ ሕንፍሽፍሽ ናይ ሶሻል ሚድያ ቃልሲ ምዃኑ ንንጌራ ኢልካ ትገብሮ ንኤርትራውያን ብምድኻም ዝመፅእ ለውጢ ከም ዘየለ ድማ ካብ መዓልቲ ናብ መዓልቲ ንሪኦ ኣለና ህዝቢ ኤርትራ ናበይ ገፁ ይኸይድ ኣሎ መንእሰይ ናይ ኤርትራ ንዓዱ ንኸይምለስ ሃገሩ ንኸየፍክር ሰራዊቱ ንኸይኽብር ንመንግስቱ ከይኽብር ምስ ህዝቡ ንዓዱ ኸይዱ ዓዱ ንኸይማዕብል ጅሆ ሒዞም ነይሮም ሎሚ ግን ኩሉ ትጉዶም ስለተፈልጠ there is nothing they can do ብካራክተር ኣሳሲኔሽን ክስቶ ከምዚዩ ወዳሓትኑ ከምዚዩ ጎረቤቶም ከምዚዩ ጓሳናቶም ከምዚ ነይሩ ሰራሕተኛ ገዛናቶም ከምዚ ነይሩ ናበልካ ዘሎን ዘየለን ክትዛረብ ትውዕል ካላ እንታይ ፖለቲካ ክትሰርሕ እንታይ ኣጀንዳ ስለ ዘለካ እቲ ዝሕዝነካ ክፋል 6 ቪድዮ ንመዓልቲ ኔጌቲቭ ናይ ኤርትራ ጥራይ ክትዛረብ ትውዕል ተኮይንካሲ ሂወትካን ርእስኻ እንታይ ዓይነት ርእሲ ኣለካ ማለት እዩ ወላ ሓንቲ ፅቡቅ ብዛዕባ ሕብረተሰብ ክትዛረብ ዘይትኽእል ከምዚ ኮይኖም ኣብዚ ከምዚ ተጋጢሙ ከምዚ ኮይኑ ኔጌቲቭ እቲ ሰብካ እንታይ ዝኸውን መርዚ ስለትቦ ኩሉ ግዜ መርዚ ሒዙ ሃመማ ኮይኑ ይተርፍ and that's all I can say for today እንታይ ናይ ኤርትራ ጉዳይ ካብ መዓልቲ ናብ መዓልቲ ናብ ፅቡቅ ግዜ ገፁ እዩ ዝኸይድ ዘሎ ወላ ብዘገምታ እንተኾነ ዓቕሊ ጌርካ ተኸይድካ ኩሉ ነገር መሰናኽል ሰጊርካ ናብ ተዓወት ክትበፅሕ ትኽእል ከምዚ ዝብለ ፀንሐ እዩ ኤርትራ ህዝቢ ኤርትራ ሕጂ እውን ጭዋዩ ኣብ ጎረባብቱ ሰብ ዝሸጡ ዝቐትሉ ዝሰርቁ ካብ ቆልዓ ወሲዶም ጓል 2-3 ዓመት ጓል 7 ዓመት ዝዕምፁ ንዓ አንተ ምስ ዓመፅካ ድማ ገንዘብ ሃበና ዝብል ገንዘብ ተዘይብካ ድማ ንዓ ዝቐትል እዚ ትጭዋ ጎረቤትካ ከምዚ እስኻ ከምዚ ኢኻ ክበሃል ከመጉስዎ ዝውዕሉ ዝነበሩ እቶም ህዝቢ ትግራይ ድማ መዓልታዊ ዝዛረበ ዘሎ እዩ እንታይ ዓይነት ባህሪ ኣብቲ ዓዲ ነጊሱ ከም ዘሎ ተገምጢሎም ባዕሎም እውን እኮ መልሓሶም ዓፂፎም ክልተ ግዜ ክዛረቡ ርኢናዮም ኢና ናይ ሎሚ ግን ብዛዕቦም ኣይኮነን ዝያዳ ንሕና ኣብታ ኣጀንዳና ኣተኪርና ንክንከይድ እየ ዘተባብዕ ናይ ሎሚ ኣርስታ ኣብዚ ክውድየ ፕሊስ ላይ ግበሩ ሰፖርት ግበሩ ሓገዝኩም ኣይተቋልፁ ነቲ ሕማቕ ዝገብር ዘሎ ኣይትከታተልዎ ሸለል ጋብዝዎ ሕማቕ ኣጀንዳ ናቱ ግን ፍልጥዎ ሰብ ስለ ዘታልል ክትፈልጦ ክትክእል ኣለካ ኪኑ ዝጥመት ነገር ግን የብሎምን ናብቲ ፅቡቕ ነገር ሕሰብ ብግልኻ ንነብስኻ ዝጠቕመካ ግበር ሰምዖን ትሪዮን ኩሉ ግዜ ንዓኻ እውን ብግልኻ ክጠቕመካ ክኽእል ኣሎ ክዕብየካ ክኽእል ኣሎ ኣብ ገለ ነገር ከርባሓካ ክኽእል ኣሎ ብዛዕባ ዓለም ድዩ ብዛዕባ ዞባኻ ድዩ ብዛዕባ ገለ ነገር ክትፈልጥ ትክእል ኣለካ ንስኻ ትፈልጦ ኩሉ ግዜ ወሓፍ ዝኾነ ዘረባ ጥራይ ዝበካ ትኾይኑ ግን ካብኡ ክትርሕቕ ኣለካ ንሱ ይኮነን ዝጋገዘሎ ንስኻ ኢኻ ናብኡ ትጋገዝ ኣለኻ ናብኡ ትኸይድ እንተለኻ እናበልኩ ናይ ሎሚ ኣርሳብ ዝኹዴ ምዛ ጥዕምቲ ደርፊ ድማ ክገድፈኩም እየ ድሓንኩኑ عدنا نمولتي نملس إترا نخت حدث نحنا يمنس لا سي نحنا يقولوا بلس عكات كتبرو كميلا نروما عد اليان كموني كساب جاف عد جرمن كاب جريغ فرنسا كاب نيدرلاند دنمارك سويدن بعل لندن سمين أمريكا واشنطن نيويورك سكيركا ولا بوسطن شيكاغو أتلانتا لوس أنجلس كاب سان فرانسيسكو ملو US نحنا عدينا نبولتي نحنا إسرا نخت حدث نحنا يمنسي لا سي نحنا يقولوا بلس عكات كتبرو كاب تورنتو دا كاب جاف علم كاب أوستراليان ملس بسلام كاب هندي كاب إسيا ناب عد السجم عدنا نلنا إيرترا لملم عنا يبل كاب تورنتو كندا كاب جاف علم كاب أوستراليان ملس بسلام كاب هندي كاب إسيا ناب عد السجم عدنا نلنا إيرترا لملم عنا يبل نعونا عدي
العسي نعونا يقولوا بلسن عكاتن كتبلو نعونا ينبنعفة تاريخ اللواب قفا نعونا يفعبت نادو عقلو زيت بابت السنية قردة لخلو عالكوكو بعكات بربارنتو عندما عالزبا كنعتو نعونا ينبكرر عالدرانش مانغو زيتون خيد برسينا بعلا برعيد ندت عدنا على باب اسمرا وانا كتما إريترا عزيقا زاكر عبد الله نخدم سفر نخيد من دفرا تاريخ اللو نايتيز دفرا اعتبار وانا نايت انتي وانا ختمانا نقطودك امحاري وين اللوبس كوتيز مكري ساسيقا نايتي عد غيح عد سيقام ستي نخيدنا ما سوا ونانا تنت متيوا سهرنا نخللا دخلكنا أدوليس مسولا دنكل عباي دنكل عصبات قبل صلاة قادلتي تفانو نخمك ذاتي صلاة قادلتي تفانو نخمك ذاتي صايا إريترا سيقا كم لبوك سفرا